መልእኽቲ ካብ ኬብሮን ትምህርት መጽሓፍ ቅዱስ ኣብ ክልተ መጽሓፍቲ ዘሎ ብርሃናት ዝብል ዓብይ ትምህርቲ ኣብ ቀረባ እዋን ክጅምር ምዃኑ ኬብሮን ትምህርት መጽሓፍ ቅዱስ የበስር። ኬብሮን ትምህርት መጽሓፍ ቅዱስ ንብርክት ዝበለ ዓመታት ምእመናት ኣብ ምምሃርን ኣገልገልቲ ኣብ ምስልጣንን ዝርከብ ብዕምቆ ትምህርቲ ጸጋ ዝፍለጥ ዓብይ ቤት ትምህርቲ ሕጂ ድማ ኣብ ክልተ መጽሓፍቲ ዘሎ ብርሃናት ዝብል ትምህርቲ ቀሪቡ ተጠቀምቲ ክትኮኑ ይዕድም። እዚ ትምህርቲ ንኽትምስገቡ ኣብ ኬብሮን ባይብል ስኩል chomonte@gmail.com ናይ ክትምሃሩ ድሌትኩም ስደዱልና። ዝበለፀ ሓበሬታ ምስ ትደልዩ ኣብ ስክሪን ዘሎ ቴሌፎናት ተወከሱና። ንስኻትኩም ብሩኻት ይኹም። ሻለም ሻለም ቅዱሳን ኣምላ ዓለም ዘለኹም እዚ ኣርባ ዓርቢ ዝመሓላለፍ ካብ ኬብሮን ኢንተርናሽናል ኣፖስቶሊክ ሚኒስትሪ ፓስተራት ካብ ተምሃርናዮ ዝብላ ርእሲ ዕሞቅ ዝበለ ርእሲ ንሪኦ ዘለና እዩ። ሎሚ ብካልእ ዓይነት ርእሲና መፅና ዝሓለፈ ፓርት ዋን ሰለስተ ፓርትታት ኣከታቲልና ከድና ነርና። ሕጂ እሱ ተወዲኡ ሕጂ ሓዱሻ ርእሲ ሎማዓት ሒዝና መፅና ኣለና። እግዚኣብሔር ኣምላኽ ዝተመስገነ ይኹን። እዚ ሒዝና ዘለና ርእሲ ከዓ ብፓርታት ናማኣልና ክንሪኦ ክንፍትና ኣምላኽ ክረዳኣና እዩ። ቅድሜና ዘለዉ ናይ እግዚኣብሔር ሰባት ከም ኩሉ ግዜ ዝሓለፉ እዋን ውን ተላለኹሞም ሕጂ ውን ደጊሞም መፅኦምና ኣለዉ። ደቃ ምስ ገዛ ርሱ ምልላይ የለናን ቀጥታ ናብቲ ዝቕፅል ፕሮግራም ክንከይድ ኢና። እዚ ብኬብሮን ኢንተርናሽናል ፖስቶሊክ ሚኒስትሪ ዝመሓላለፍ ዘሎ እዩ። እዚ ሚኒስትሪ እዚ ከም ዝፍለጥ ብትምህርቲ ንብዙሕ ግዜ ክወሃብ ዝፀንሐ ዝተፈላለዩ ዓይነት ክላሳት ዝተፈላለዩ ዓይነት ሰርቲፊኬት ናይ ዲፕሎማ ዝተፈላለዩ ዓይነት ርእስተ ዝሓዘሓቆፈ ሕጂ ከዓ በዚ ጀሚርናዮ ዘለና ነዊሕ ክንከይድ ኢና። እዚ ጀሚርናዮ ዘለና ከዓ ቀዳማይ ክፋል ኢልና ሎ መዓልቲ መለከታ ፈውሲ ዝብል ኣርእስ ኢና ክንርኢ። እዚ መለከታ ፈውሲ ዝብል ፓርት ዋን ሎ መዓልቲ ክንርኢና ቀጥታ ናብቲ ዝቕፅል ኣርእስና ክንከይድና። ሎ መዓልቲ በዛ ርእስ እዚ እግዚኣብሔር ተመስገነ ይኹን ፓስተር መርሃዊ ብዛዕባ መበቆል ሕማም ዝብል ሕማም ብከመይ ይመፅእ ዝብል ሓሳብ ገለ ሓሳባት ገልፀልና ድሕሪ ወይን ንስ ወከፍና በቲ ሒዝናዮ ዘለና ትዳሊና ዘለና ክንገልፅ ኢና። እግዚኣብሔር ተመስገነ ይኹን። ኣገልገልቲ ኣምላኽ ናይ ኣምላኽ ሰባት ከመይ ቀሊ ይኹም? ሻሎም ሻሎም ፓስተር ህብርና ኣምላኽ ቀጥታ ናብ ፕሮግራምና ክንከይድና ፓስተር መርሃዊ በዛ ርእስ እዚ መበቆል ሕማም እንታይ እዩ? ኣብዚ ቅድሚ ናይ ፈውሲ ምዝራምና መበቆል ሕማም እንታይ ብሕማም ብከመይ ክመፅእ ክእል ዝብል ሓሳብ ናብ ፓስተር መርሃዊ ክልፈ ፓስተር መርሃዊ ኣብ ልቡ ደሎ ከካፍለልና እዩ። ሻሎም ቅዱሳን ቀፅል ፓስተር ጌልካ። ሻሎም ሻሎም ኣገልግልቲ ኣምላኽ፣ ሻሎም ህዝቢ ኣምላኽ፣ ሰላም ኣምላኽ ንዓኹም ብክርስቶስ የሱስ። ከምቲ ፓስተር ዝበሎ ሎማዓንቲ ብዛዕባ መበቆል ሕማም ክንርኢ ኢና። እቲ ርእስቲ በዕሉ ክትሪኦ ከለካስ መበቆል ክበሃል ከሎስ ሓደ ነገር ዝዝራ እዩ፣ ዝዘርኦ ሰብሲ ኣሎ ማለት እዩ። ይበቁል ወይ ተዘሪኡ ድማ ገለ ነገራት ዝፍፅም ነገር እዩ። ስለዚ ዝኾነ ነገር ስኒ መበቆል ኣለዎ፣ መበገሲ ኣለዎ፣ ወይ ሶርስ ኣለዎ ማለት እዩ። ስለዚ ንሱ ኢና ክንረአ ሕጂ መበቆል ሕማም እንተኢልና ስኒ ኣብዚ ግኡዝ ዓለም በቲ ግኡዝ ዓለምን በቲ መንፈሳዊ ክትሪኦ ከለካ ዝኾነ ሕማም መበገስ ኣለዎ፣ ዝኾነ ሕማም ድማ ዝኾነ ነገር ድማ ዘበጋግሶ ነገር ኣለዎ። ስለዚ ካብቲ መበቆል ሕማም ሎ መዓንቲ ንሪኦ ብመፅሓፍ ቅዱስ ተርኢና ንሕናስ ንምንታይ ንሓምም እንተኢልና ወይ ንምንታይ ንሓምም ብዳግም ዝተወለድና ብየሱስ ክርስቶስ ክርስቶስ የሱስ ተሰቂሉ ሞይቱ ተሲኡስ ኩሉ ነገራት ወዲእዎ ተፈዊስና ፀዲቕና ተባሪኽና ዝኩሉ ተገይሩ ከሎ ሲ ንምንታይ ንሓምም እንተኢልና እቲ ሓንቲ ናይ መጀመርያ ነጥቢ ንሪኣ ኣብዚ ግኡዝ እዚ ዓለም እዚ ስለ ዘለና ኣብዚ ግኡዝ ዓለም እዚ ስለ ዘለና ዝወደቐ ስጋ ካ ሒዝና ንመላለስ ስለ ዘለና ማለት እዩ። ክርስቶስ መፅኡ ክርስቶስ የሱስ ናብዚ ዓለም መፅኡ ከድሕነና ከሎ ወይ ኩሉ ነገራት ምስ ወደአ ውሽጣዊ ሰብና ወይ መንፈስና እዩ ድሒኑ፣ መንፈስና እዩ ሙሉእ ብሙሉእ ድሒኑ እምበረ ስጋና ብሙሉእ ብሙሉእ ገና ኣይደሓነን።
ሕጂ ተርእናዮ ስኒ ኣዳም ብባዕሉ ኣዳምን ሂዋንን ኣብ መጀመርያ ምስ እግዚኣብሄር ክመላለሱ ከለዉ ኣብቲ ናይ እግዚኣብሄራዊ ዓለም ኣብቲ መንፈሳዊ ነገር ክመላለሱ ከለዉ ሽዑ ሙሉኣት እዮም ነይሮም ብኩሉ ብስጋ ብመንፈስ ብኩሉ ወላ ሓንቲ ሕማም ኣይነበሮም ወላ ሓንቲ ኣይነበሮምን። ግን ኣብቲ ግዜ እቲ ግን ኣዳምን ሂዋንን ኣብ ዘፍጥረት ተርእናዮ ማለት እዩ ካብቲ ካብ እግዚኣብሄር ካብቲ ዝበሎም ምስ ወፁ ካብቲ ኣይትግበርዎ ዝተበልዎ ምስ ገበሩ ሽዑ ብሰለስተ ነገር እዮም ሞይቶም። ኣዳም ድሕሪ ኢናዮ ኣዳም ስኒ ብሰለስተ ነገር ሞይቱ ክንብል ከለና ብመንፈስ ሞይቱ ማለት እዩ። ንምንታይ መንፈስ እግዚኣብሄር ካብ እግዚኣብሄር ስለዝተፈላለየ ብመንፈሱ ሞይቱ። እዚ ድማ ኣብ ዘፍጥረት ካብ ክልተ ካብ ትሽዓተ ጀሚሩ ኣሎ ብመንፈስ ከም ዝተቋረፀ ሕብረቱ ምስ ኣምላኽ ምስተቋረፀ እንተኮይኑ መንፈሱ ሞይቱ። ሕጂ እቲ ህያው ዝኮነ መንፈስ ዘለኣለማዊ ዝኮነ መንፈስ ሕጂ ንሕና ክርስቶስ የሱስ መፅዩ እቲ ሂወት እቲ ዝሃበና እቲ መንፈስ ዝሃበና ንሱ እንተኮይኑ ብኡ ሞይቱ። ካልኣይ ነገር ኣዳም ዝሞተሉ ምክንያት ድማ ብነፍሲ ከዓ ሞይቱ። ኣብ ካልኣይ ቆሮንቶስ 11 ካብ 1 ክሳዕ 3 ኣለና ማለት እዩ። ዘይምእዛዝ ኮይኑ ብድሌቱ ከይደልዩ ማለት እዩ። እታ ነፍሱ ስኒ በቃ በቲ እግዚኣብሄር ዝሓስበሉ ዝነበረ ዘይኮነስ እታ ነፍስና ከምቲ ተሓስቦ ከምቲ ብኡ በቃ ዘይእዙዝ ኮይኑ ብክስታይ ብድሌቱ ከይዱ ማለት እዩ። ዳሓር ከዓኒ ስግኡ ከዓ መይቱ። ሕጂ ንሕና ድማኒ ጎይታ የሱስ ክርስቶስ መፅኡ ምሰድሓነና እቲ ስጋና ኩሉ እቲ ስጋና ስኒ ኣብዚ ጉዕዝ ዓለም እዚ ስለ ዘሎ እንደገና ድማ ውዱቅ ስጋ ስለ ዝኮነ ገና ስጋና ዳሓር እዩ ክሕደስ፣ ስጋናስ ዳሓር እዩ ክሕደስ። ሕጂ ኣብዚ ለቢስና ዘለናስ ካሊእ ዝተሓደሰ ስጋ ኢና ክንለብስ ዳሕራይ ማለት እዩ። ስለዚ ኣብ ሮሜ 8:23 ርኢናዮስ ከምዚ ዝብል ኣሎ፣ ንሱ ጥራይ ከዓ ኣይኮነን ንሕና ብኩርነት መንፈስ ዘለና እውን ብኩርነት መንፈስ ብየሱስ ክርስቶስ ዝተቀበልናዮ መንፈስ ብኩርነት መንፈስ ኣለና። ዘለኣለማዊ ዝኮነ መንፈስ፣ ዝተፈወሰ መንፈስ፣ በቃ ናይ ክርስቶስ ዝኮነ ናይ ኣምላኽ ዝኮነ መንፈስ ኣብ ውሽጥና ዘሎ ማለት እዩ። ብኩርነት መንፈስ ዘለና መሰል ውልድነት ማለት መሰል ውልድነት ድማ ዝረከብና ደቂ ኣምላኽ ዝተባሃልና ክርስቶስ የሱስ መፂኡ ብዝወድኦስ ናይ ውልድነት መሰል ዝተዋሃበና እንታይ ብል ማለት ምድሓን ስጋና እንዳተፀበና ምድሓን ስጋና እንዳተፀበና ብውሽጥና ስንታይ ኢሉ ነስቆርቁር ኣለና ኢሉ። ስለዚ እዚ ስጋ እዚ ስኒ ንዳሕራይ ክድሕን ምኳኑ ስለዚ ናይ ግዲን እዩ። እዚ ስጋ እዚ ኣብዚ ዓለም ክሳዕ ዘሎ ግዜ ብዝተፈላለየ ምክንያት ክሓምም ከም ዝክእል፣ ክሳቀ ከም ዝክእል፣ እቲ ውሽጣዊ ሰብና እቲ መንፈስና ግን ናይ ዘለኣለም ሂወት ዝረከበ ዝሓወየ ዝተፈወሰ ማለት እዩ። ስም እግዚኣብሄር ተመስገን ይኹን። ስለዚ እታ መጀመርያ ንሪኦ ዘለና ኣብዚ ውዱቅ ዓለም ስለ ዘለና ኣብዚ ወደቀ ዓለም ስለ ዘለና እቲ ስጋና ንዕኡ እዩ ትሓምም፣ ንዑ ኢና ብሕማም ንጥቃዕ ማለት እዩ። ስም እግዚኣብሄር ተመስገን ይኹን። ንዑ ድማ ከምዚ ሒ ዘንበብክዎ ኣብ ሮሜ 8:23 ምድሓን ስጋና እንዳተፀበናስ ብውሽጥና ነስቆርቁር ኣለና። እዚ ድማ እዚ ስጋ እዚ ፅባሕ ንጎስ ከምዝድሕን ፅባሕ ንጎ ልክ ከምቲ መንፈስና ድሒንዎ ዘሎ ድማ ልክ ከምቲ ኣዳምን ሂዋንን መጀመርያ ከይወደቁ ከለዉ ዝነበርዎ ስጋ በቃ ዘይጠሚ በቃ ዘይሓምም በቃ ሙሉእ ዝኮነ ከምዝሕደስ ክስታይ ንገብር ማለት እዩ። ስም እግዚኣብሄር ተመስገን ይኹን። ስለዚ ንሕና ግን ካብ ኣዳም ዝፈልየና ግን መንፈስና ከም ናይ ኣዳም ካብ እግዚኣብሄር ተፈላለዩ ዝነበረ ኣብ ቦትኡ ተመሊሱ ምስ እግዚኣብሄር ሓደ ኮይና ውሉድ ኣምላኽ ኮይና መሰል ውልድነት ረኪብና ማለት እዩ። ነፍስና ድማ መዓልቲ መዓልቲ ድማ ይሕደስ ማለት እዩ። ንሕድሶ ድማ ብቃል ኣምላኽ ኢና ንሕድሶ ማለት እዩ። እታ ነፍሲ ድማ ብቃል ኣምላኽ ትሕደስ። እዚ ስጋ ድማ ንዝመፅእ ዘሎ ድማ ከምዝሕደስ ሓድሽ ስጋ ከምንለብስ ድማ ንፈልጥ ማለት እዩ። ስም እግዚኣብሄር ተመስገን ይኹን። ኣብ ቀዳማይ ቆሮንቶስ 6:19-20 እውን ከምዚ ዝብል ጥቕስ ኣሎ፣ ብዋጋ ተዓዲግኩም ኢኹም እሞ ብዋጋ ተዓዲግኩም ኢኹም እሞ። ክርስቶስ የሱስ ብዋጋ ኢና ተዓዲግና ንሕና፣ ብደም ዝራብዕ ወይ ብደም ዲባላታት ዘይኮነስ ብናይ የሱስ ክርስቶስ ዝም ብናይ ፃድቅ ደም እቲ ደም እቲ ፈሲሱስ ንዓናስ ዓዲግና እዩ። ክዕድገና ከሎ ግን ዋላ ንስጋና ይዓዲግዎ፣ ዋላ ንነፍስና ይዓዲግዎ፣ ዋላ እቲ ውሽጢና ዘሎ መንፈስ ኣምላኽ ድማ ንሱስ ብዋጋ ዝተዓደገ እዩ። ስም እግዚኣብሄር ተመስገን ይኹን። ስለዚ እንታይ ይብላል? ብዋጋ ተዓዲግኹም ኢኹም ሞኒ ስጋኹም ቤት መቅደስ እቲ ኣባኸትኩም ዘሎ። ስለዚ እዚ ስጋ እዚ ዋላ እንተሓመመ ዋላ ገና ንዳሕራይ ክሕደስ ዝተኮነ ስኒ ቤት መቅደስ ኣምላኽ እዩ ማለት እዩ። ከም ናይ ኣምላኽ ቤት ንሕና ድማ ክንከና ኮኖ ይግባኣና እዩ። ዋላ ክንሓምም እኳ ተኸልናስ ንኸይንሓምም ብቃል ኣምላኽ እንዳኣወጅና ድዩ በቲ ዝግባእ ኣብዚ ምድሪ ክንመላለስ ከለና ድማ ንክንጥንቀቀሉ ነገራት ድማ ንጥንቀቀሉ ነገራት ኣሎ ማለት እዩ፣ ንኸይሓምም። ስለዚ እንታይ ይብላሎ? ብዋጋ ተዓዲግኩም ኢኹም እሞ ስጋኹም ቤት መቅደስ እቲ ካባኻትኩም ዘሎ ካብ ኣምላኽ እተቀበልኩምዎ መንፈስ ቅዱስ ምዃኑ ናይ ርእስኹም እውን ከምዘይኮንኩም ዶ ኣይትፈልጡን ኢኹም። ስለዚ ብስጋኹም ንኣምላኽ ኣኽብርዎ። ስም እግዚኣብሔር ተመስገን ይኹን። ስለዚ በዚ ስጋና እዚ ድማ ንስኒ ዋላ ብሕማም ይጠቃዕ ዳኣ እምበር ዋላ ኣብዚ ግኡዝ ዓለም እዚ ሃሉ ዋላ ኣብዚ
ዝወደቐ ዓለም ይሃዱ ዳ እምበር ንሕናስ ክንጥንቀቐሉ ከም ዘለና ኣቦና ሃዋርያ ሓነሽምሲ ብዙሕ ዝምህረና ንስጋናስ ክንካና ክኾኖ ከም ዘለና ንከምዘይሓምም ክንገብሮ ከም ዘለና ስለምንታይ ቤት መቅደስ ኣምላኽ ስለዝኾነ ድንኳን ቤት መቅደስ ኣምላኽ ስለዝኾነ ማለት እዩ። ስለዚ ኩሉ ግዜስ ክንጥንቀቕ ኣለና። ብዙሕ ግዜ መንፈሳዊ ኣቦና ሃዋርያ ሓነሽ ይዛረብ ሓደሓደ እምነታት ኣሎ ብመንፈስና ድሒን እሞ ስጋና ዳ እንታይ ከም ድላዩ ዝብሉ ኣለው ከም ድላዩ ሕማቅ ነገር ክገብር ከም ድላዩ ማለሲ ከም ሙት ዝወስዶ ግን ኣይኮነን። እዚ ስጋ እዚ ፅባሕ ንጎ ድማ ንስኒ ከዝሕደስ ስጋ ካሊእ ልብሲ ዝለብስ ስጋ እዩ። ስም እግዚኣብሔር ተመስገነ ይኹን። ዋላ ብዚ ግብዝ ዓለም ይሃሉ ዳ እምበርስኒ ቤት መቅደስ ኣምላኽ ድማ ምዃኑ ይብለና ኣሎ። ስለዚ ስኒ ብስጋና ድማ ንስ በቂ ክነኽብሮ ከም ዘለና ንኣምላኽ ክንካናኸኖ ከም ዘለና ካብ ሕማም ክንከላኸለሉ ካብ ኩሉ ነገር ኣብዚ ዓለም ዚስ ብዙሕ ነገራት ኣሎ ክሬም ዲካ ክትለኽዮ እንታይ ዲካ ክትገብሮ ኩሉ ነገር ክትከና ኮይኖ ከም ዘለካ ማለት እዩ። ስም እግዚኣብሔር ተመስገን ይኹን። ከምዚ ናሃና ዝሓምም እዩ ገለ እዩ ድሓር እዩ ዝድሕን ድሓር ባ ክስታይ ናበልካስ ብዙሕ ዘረባታት ኢልካስ ከምዚ ሸለል ክንብሎ ከምዘይብልና ማለት እዩ። ስም እግዚኣብሔር ተመስገን ይኹን። እዚ ናይ ፀጋ ትምህርቲ ክትመሃር ኣለካ ከምዚ ምዃኑ ንክትፈልጥ ድማ ማለት እዩ። ስም እግዚኣብሔር ተመስገን ይኹን። ቀደም ኣነ እዚ ናይ ፀጋ ትምህርቲ ኣብ ኬብሮም ቅድሚ ምፃ እዚ ቅድሚ ማሃረይሲ ከምኡ ዝበሃል ነገር ነይሩ። ሰብ ሕማቅ ክዳን ይክደን፣ ፀጉሩ ኣይምሽጥን ገለ ንስጉእስድ በቃ ከምዚ ዘይከናኾኖ ነይሩ። በቃ ብመንፈሱ ጥራሕ በቃ ንኣምላኽ ከክብር ጥራሕ። ግን ኣምላኽ እውን ስኒ ብስጋና ክምክልኻል እውን ንኣምላኽ ስነኽብሮ ኢና። ስለምንታይ ኣብዚ ቃል እዚ እንታይ ይብለና ኣሎ? ኣብ ቀዳማይ ቆሮንቶስ 6 19 ክሳብ 20 ብዋጋ ተዓዲግ እዩ፣ ዋላ ስጋ ብዋጋ ተዓዲግ እዩ። ስለዚ ስጋ ከምስ ቤት መቅደስ ኣምላኽ ምዃኑ ይነግረና ኣሎ። ስም እግዚኣብሔር ተመስገን ይኹን። ስለዚ እዚ ስጋ ድማ እንታይ ኢልናዮ? ቤት መቅደስ ኣምላኽ እዩ። እንደገና ድማ እንታይ ኢልናዮ? ድንኳን እዩ ድማ ኢልናዮ። ኣብ ሉቃስ 3:6 ከምኡ ዝብል ቃል ኣሎ፣ ስጋ ዝለበሰ ኩሉ ምድሓን ኣምላኽ ክርኢ እዩ። ስጋ ዝለበሰ ኩሉ እዚ ስጋ ከምዝድሕን ከዓ ይነግረና ማለት እዩ። እዚ ስጋ ስኒ ክድሕን ምዃኑ ስም እግዚኣብሔር ተመስገን ይኹን። ኣብ ዳሕራይ ግዜስ ክንከናኸኖ ከም ዘለና ንርኢ ኣለና ማለት እዩ። ስም እግዚኣብሔር ተመስገን ይኹን። ስለዚ እቲ መጀመርያ ንሪኦ ዘለና እዚ ስጋና እዚ ብምንታይ ይሓምም እንተኢልናስ ኣብዚ ዝወደቀ ዓለም እዚ ስለ ዘሎ ክሓምም ይኽእል እዩ፣ ሕማም ከጥቅዖ ይኽእል እዩ። ግን ንሕና ከዓኒ ከምቲ ዝግባአና ከዓ ክንከላኸሎ ከም ዘለና ከምዘይሓምም ድማኒ ብዙሕ ነገር ካባና ይፅበ ምዃኑ እዩ ማለት እዩ ዝነገረና ስም እግዚኣብሔር ተመስገነ ይኹን። ኣብ ኢዮብ 1 ካብ 11 ካብ 1 ክሳብ 11 እውን ከም ዝብል ቃል ኣሎ፣ ከም ፀባዶ ኣየፍሰስካን ከም ርግኦስ ኣይረጋጋእካን ኢኻ ቆርበትን ስጋን ኣልበስካኒ ብዓፅምን ጅማትን ድማ ቀወድካኒ ይብል። ስም እግዚኣብሔር ተመስገነ ይኹን። ስለዚ እዚ ስጋ እዚ ብእግዚኣብሔር ኣምላኽ ዝተፈጠረ ብጅማውቲ ገይሩ ቆርበት ገይሩ ማለት ክድሕን ዝግብኦ ስጋ ምዃኑ ንዘለኣለም ዝነብር ስጋ ምዃኑ ምድሓን እናተፀበየ ማለት እዩ። ስም እግዚኣብሔር ተመስገነ ይኹን። ስለዚ ኩሉ ግዜ መፅሓፍ ቅዱስኒ ንስጋና ከምቲ ዓንተ ወይ ዝበልኮ ብዙሕ ግዜ ክዛረብ ከሎ ኣብ ብዙሕ ቦታታት ድንኳን ምዃኑ ቤት መቅደስ ኣምላኽ ምዃኑ ይነግረና ማለት እዩ። ስም እግዚኣብሔር ተመስገን ይኹን። ስለዚ እዚ ስጋና እዚ ስኒ ክንጥቀቀሉ ዝግበኣና ክንከናኸኖ ዝግበኣና እዩ። ስም እግዚኣብሔር ተመስገን ይኹን። ከምኣ ያ ዝብል ዘለኹ ኣብታ ናይ መጀመርያ ነጥብ ማለት እዩ። ግን ክሓምም ከዓ ከም ዝኽእል ግን ዝሓመሉ ምክንያት ድማኒ ስቂኢሉ ዝተዋረደ ስጋ ኣይኮነን፣ ወይ እግዚኣብሔር ዘይጥንቀቀሉ ስጋ ኣይኮነን፣ ወይ እግዚኣብሔር ዘይደልዮ ስጋ ኣይኮነን። ኣብዚ ውድቕ ዓለም እዚ ስለዘለና ግን ክሓምም ይኽእል እዩ ማለት እዩ። ስም እግዚኣብሔር ተመስገን ይኹን። እታ ካልአይቲ ነጥቢ ንሪኣ ድማ ንምንታይ ንሓምም እንተኢልና ድማ ዘይምጥንቃቅ ማለት እዩ። ዋላ ብዚ ጉዕዝ ዓለም ተሪኢካስ ክትጥንቀቅ እዩ ዘለካ ንብዙሕ ነገር። እንተዘይተጠንቂካስ ዋላ ሂወትካ እውን ክትሓልፍ ትኽእል እያ። ቀይሕ ቀጠልያ ተወሊዑ ከሎ መካይን እንዳኸዳ ከለዋስ ስቂኢልካ ተሰጊድካስ ስጋካ ኣይኮነስ ንኩሉ ኩለንተናካውንስ ክትስእኖ ትኽእል ኢካ። እዚ በዕሉስ ክንጥንቀቐ ኣብዚ ዓለም እዚ ክንነብር ከለና ንብዙሕ ነገር ክንጥንቀቕ የድልየና እዩ ካብ ብዙሕ ነገራት ማለት ነዚ ሂወትና እዚ ዘስግኡ ነገራት ኣለው፣ ነዚ ስጋና እውን ከጥፍሉ ዝኽእሉ ነገር ኣለው ማለት እዩ። ስም እግዚኣብሔር ተመስገን ይኹን። ስለዚ ኣብ ምሳሌ 2:6 እንታይ ይብል? እግዚኣብሔር ጥበብ ይህብ እዩ እሞ ፍልጠትን ምስትውዓልን ካብ ኣፍ እየን ዝወፃ። ስለዚ ስኒ ፍልጠት የድልየና፣ እንደገና ድማ ክንጥንቀቀሉ የድልየና። እዚ ድማ እዚ ጥንቃቐ እዚ እዚ ፍልጠት እዚ ድማ ካበይ ዝመፅእ እንተኢልና ድማንስ ካብ እግዚኣብሔራዊ ዓለም፣ ካብ መንፈስ ዓለም፣ ካብ ቃል፣ ካብ የሱስ ክርስቶስ ብዙሕ ንምሃሮ ኣሎ። እቲ ትምህርቲ ክንምሃር ከለና ብሕልፊ ናይ ፀጋ ትምህርቲ ክንምሃር ከለናስ ንኩሉ ነገር ንስጋና ከመይ ጌርና ከም ሕማም ከም ንከላኸሎ፣ ንስጋና ከመይ ጌርና ንእግዚኣብሔር ዘኽብር ከም ንገብሮ፣ ንስጋና ቤት መቅደስ ኣምላኽ ምዃኑ ንፈልጥ ስኒ ብቃል ኢና ክንምሃር ይግባኣና ማለት እዩ። እግዚኣብሔር ተመስገነ ይኹን።
ምሳሌ 2:11 12 እውን ከምዚ ዝብላ ኣሎ ካብ ክፉእ መገዲ ካብቶም ቄናን ዝዛረቡ ሰባት ከተናግፈካስ ምኽሪ ክትህልወካ ምስትውዓል ከዓ ክዕቅበካ እዩ። ስም እግዚኣብሔር ተመስገነ ይኹን። ስለዚ ካብዚ ናብ ምጥንቃቅ ድማ ዝገብረና እንታይ ይብለ? ምስትውዓል የድልየና። ምኽሪ ለባማት፣ ምኽሪ መማህራን፣ ምኽሪ ፓስተራት፣ ምኽሪ ሃዋርያት፣ ምኽሪ ነቢያት ወይ መራሕቲ ቤተክርስትያን፣ መንፈሳዊ ቦታት ዝምህሩና ድማ ንስኒ ንኩሉ እዮም ዝምህሩና። ሕጂ ከኣፖስትል ስኒ ንኩሉ እዩ ዝምህረካ። ቃል ኣምላኽ ጥራሕ ኣይኮነ ዝምህረካ፣ ዋላ ነቲ ነፍስኻ ንስጋኻ መነባብሮካ ከምኡ ዝምህሩ ድማ ምስትውዓል የድልየና ማለት እዩ። ንዖም ምስማዕ ንቶም ዝበሉና ድማንስ ብኡ ክንከይድ የድልየና። ስም እግዚኣብሔር ተመስገነ ይኹን። ሕጂ ንምሳሌ ዝኾነ ነጥብታት ተጠቂትና ኣብዚ ንምሳሌ ዘይምጥንቃቅ ዝመፅእ ነገር ስኒ ምናልባት ዝስጋና ዚስ እግዚኣብሔር ኣምላኽ ክድቅስ ክዕርፍ ፈጢርዎ እዩ እምበር 24 ሰዓት 48 ሰዓት ሰብ ሙሉእ ከይደቀስካ ንድሕር ሓዲርካስ ናይ ግድን ሕማም ክመፀካ ክእል እዩ። ስለዚ ስኒ ክንጥንቀቕ ኣለና ማለት እዩ። ብቑዕ ድቃስ ከም ዝህልወና ብቑዕ ድቃስ እንድሕር ዘይረኪብናስ ሕማም ከም ዘጥቃዓና ዝኽእል እዚ ሓደ ካብኦም እዩ። ወይ ድማ እኹል ምንቅስቃስ ዘይምግባር ኮፍ እንድሕር ኢልካ ትበልዕ ትሰቲ ትበልዕ ትሰቲ ኮፍ ተኢልካ ድማ ኣብኡ ረጊካ ገጂፍካ እቲ እግዚኣብሔር ኣምላኽ ስኒ ነፍስናስ ከም ዝንቀሳቀስ ኣብራህና ከም ዝዕፀፍ ዕዳውና ከም ዝንቀሳቀስ ንዑ ይፈጢርዎ። ሕጂ ኮፍ እንድሕር ኣብዚሑ ድማ ካብ ኮፍ ምባል ድማ ዋላ እቲ ሰራውርና ድዩ እቲ ጅማትና ድዩ ደም ነገራት ብልብና ከመይ ትሰርሕ ኩሉ ዋላ በዚ ሳይንሳዊ ዓለም ብግኡዝ ክትሪኦ ከለካስ ከምኡ እዮም ዝብሉካ። ኣምላኽ እውን ከምኡ ገይሩ ይፈጢርዎ። ካብዚ ሳይንሳዊ ዓለም ናይ ኣምላኽ ጥበብ ዓቢ ኣምላኽ ስኒ እቲ ፈጢርዎ ዘሎ ውሽጢ ዘሎ ኩሉ ነገር ስኒ ኣብ ሓንጎልና ዘሎ ሰራውር ድዩ ኩሉ ነገር ስኒ ንክንቀሳቀስ ከምኡ ገይሩ ይፈጢርዎ። ስለዚ ንሕና ድማ እንታይ ክንገብር ከም ዘለና ብቁዕ ዘይምንቅስቃስ ድማንስ ሕማም ከም ዘምፀልና ከም ዝኽእል ማለት እዩ። እግዚኣብሔር ተመስገነ ይኹን። ንነዊሕ ግዜ ድማ ምግቢ ተዘይበሊዕና ምግቢ ድማ ናይ ግድን ክንበልዕ ዘለና። እግዚኣብሔር ኣምላኽ ነዚ ነብስስ እንታይ ፈጢርዎ ዝብላዕ ከዓ ፈጢሩልና። ስለዚ እግዚኣብሔር ኣምላኽ ኩሉ ክፈጥረና ከሎስ ንዓና ዝጠቅመና እውን። ስለዚ ምግቢ ድማ ክንምገብ ከም ዘለና ክንምገብ ከለና ድማ በብሰዓቱ ከምቲ ዝግብኦ ጌርና ንምገብ ማለት እዩ። እግዚኣብሔር ተመስገነ ይኹን። እንደገና ድማ ዝተመጣጠነ ምግቢ ዘይምውሳድ ድማ ክንሓምም ንኽእል ኢና። ካብ ሓደ ነገር ብዙሕ ካብ ሓደ ነገር ውሒድ ከም ዘድልዩ ኢና ንነፍስና ዘድልዮ ቪታሚናት እንድሕር ዘይበሊዕና እውን ናብ ክሓምም ንኽእል ማለት እዩ። እግዚኣብሔር ተመስገን ይኹን። ወይ ከዓኒ ንብዙሕ ግዜ ማይ ብዘይምስታይ ኣብ ሓደ ግዜ ኣብዚ ዓለም ዝተሪኦኹም ወይ ይእሰሩ ወይ ገለ ይጎድሎም መኒ እዚ ነገር መሰልና ይገበረና ኢሎም ገሊኦም ምብላዕ ይገድፍዎ ምስታይ ይገድፍዎ ኣብ ዘይነበረ ሕማም ዝኣቱ ኣለው። ስለዚ ንብዙሕ ግዜ ማይ እንተዘይሰቲካ ድማ ሕማም ክወድቆ ይኽእል ማለት እዩ። ነዚ ስጋ እዚ ስም እግዚኣብሔር ተመስገን ይኹን። ስለምንታይ እግዚኣብሔር ኣምላኽ ንማይ ንክሰቲ ምግቢ ንክበልዕ ይፈጢርዎ እዚ ነብሲ ድማ ንክነብር ኣብዚ ግኡዝ ዓለም እዚ ማለት እዩ። ስም እግዚኣብሔር ተመስገን ይኹን። እንደገና ድማ ልቕሊ ዓቐን ክብደት ድማ ከምቲ ቁመትካ ከምቲ ሕፅረትካ ከምኡ ኢካ ከዓ ክትረጉድ ዘለካ እምበር ካብ መጠን ንላዕሊ ተገጂፍካ ድማስ ናይ ግድን ይሽዑ መስበርትታት ክመፅኡ እቲ ዓፅምካ ነቲ ስጋካ ክሽከሙ ኣይክእልን እዩ። እዚ ድማንስ ናብ ሕማም የምፃኣና ማለት እዩ። ስም እግዚኣብሔር ተመስገን ይኹን። ካሊእ ነገር ድማ ብዙሕ ነገር ድማ መፅናዕቲ ዘይዝተወሰዶ ወይ ትክክል ዘይኮነ ነገራት ምግባር ንነፍስና ዝገድኡ ነገራት ብዙሕ ነገራት ኣለው ነፍስና ክገድእዎ ዝኽእሉ። ስለዚ እቲ ንወስዶ ነገር እቲ ንበልዖ ነገር እቲ ንሰትዮ ነገር ወይ እቲ ሕጂ ኣብዚ ግዜ ዚስ ብዙሕ ብሕልፊ ዋላ ደቂ ኣንስትዮ ድዩ ዋላ ደቂ ተባዕትዮስ ብዙሕ ኦፐሬሽናት ዝገብሩ ኣለው ብዙሕ ዘይናቶም ነገር ኣብ ኣካላቶም ዝገብሩ ኣለው። ሕጂ ዘይተመርመረ ነገር እዩ ክፅቡቁ ኢሎም መሊሶም ኣብኡ ዝባላሸው ኣለው። እዚታት ድማ ንስኒ ነቲ ስጋኻስ ዝገደደ ሕማቅ ሕማም ከም ዘምፀልካ ዝገደደ ቅርፀይ ክፅብቅ ኢልካስ ከም ቶታሊ ዘይነበረካ ነገር ትመፅእ ብዙሕ ንፈልጦ ነገራት ኣሎ ማለት እዩ። ክፅብቁ ኢሎም ካብቲ እግዚኣብሄር ድንቅን መስተንክርን ጌርካ ፈጢርካ ኒኢኻሞ ኢሉ ድንቅን መስተንክርን ኢና ንሕና ከምኡ ገይሩ ይፈጢሩና እግዚኣብሄር ኣምላኽ። ግን ብኡ ዘይዓገቡ ዘይተመርመረ ነገራት ኣብ ነፍሶም ክእትዉ ከለው ድማ ኣብ ሕማም ክዳረጉ ከለው ንሪኦም ማለት እዩ። ስም እግዚኣብሄር ተመስገነ ይኹን። እታ ሳልሰይቲ ነጥቢ ንሪኣ ድማ ዘይምፍላጥ ወይ ድማ ግጉይ ፍልጠት ብምሓዝ ድማ እዚ ስጋና ከም ዝሓምም ንገብሮ ማለት እዩ። ዘይምፍላጥ ወይ ግጉይ ፍልጠት ልክ ከምዚ መንፈሳዊ ዓለም እንድሕር ጌጋ ፍልጠት ኣለና ከምቲ እግዚኣብሄር ዝበለና ክንመላለስ ዘይንመላለሰሉ መገዲ ክንከይድ ንክእል ኢና። እንደገና ሕጂ ድማ ክንፈልጥ ድማ ኣድላይ ምዃኑ ፍልጠት የናግፍ ምዃኑ ፍልጠት ንዝኾነ ብመንፈሳዊ ጥራሕ ዘይኮነስ ዋላ ብዚ ግኡዝ ዓለም እዚ ፍልጠት የድልየካ እዩ።
ከመይ ጌርካ ንስጋካ ትከናኸኖ? ልክ ከመይ ጌርና ነዚ መንፈስና ንቅልቦ ብቃል ኣምላኽ ከመይ ጌርና ክንፅሊ ከም ዘለና ከመይ ጌርና ኣብ ውሽጥና ዘሎ መንፈስ ኣምላኽ ከነስርሖ ከም ዘለና ኣብ ውሽጥና ዘሎ ዝነድድ ነገር ከነቀፃፅሎ ከም ዘለና ልክዕ ከምኡ ድማ ፍልጠት የድልየና እዩ ማለት እዩ። እግዚኣብሔር ተመስገን ይኹን። ንዕኡ ድማ ኣብ ሆሴ እንታይ ይብል ስኒ ህዝበይሲ ሰኣን ፍልጠት ይጠፍእ ኣሎ ይብል። ዘይምፍላጥ ከጥፋኣካ ክእል እዩ፣ ዘይምፍላጥ ድማ ከጥፋኣና ክእል እዩ። ነቲ ስጋናስ ብዘይ ኣብ መጉዳእቲ ከነብፅሖ ንክእል ኢና ማለት እዩ። ስማ እግዚኣብሔር ተመስገን ይኹን። ኣብ ኢሳያስ 5:13 እውን ከምኡ ስለዝብል ኣሎ፣ ስለዚ እውን ህዝበይ ሰኣን ፍልጠት ተማሪኹ፣ ሰኣን ፍልጠት ድማ ትማረኽ። እዚ ንምሳሌ ዘይተመርመረ ነገራት ዘየበለ ኦፕሬሽናት ዝገብሩ ሰኣን ፍልጠት እዩ። ስለዚ ሰኣን ፍልጠት ድማ ዝኾነ ነገር ማርኾም ብገንዘቦም ሕማም ኣምፅኡ ብዘይ ክስታይ የድሊ ማለት እዩ። ስለዚ ስኒ ስለዚ ኩሉ ግዜ ስኒ ትምህርቲ ከም ዘድልየና ኩሉ ግዜ ስኒ ኣምላኽ ስኒ ክንፈልጥ ከም ዘድልየና ክንፈልጦ ዘድልየና ድማ ስኒ ብዙሕ ነገራት እዩ። እዚ ክስታይ ጥራሕ ኣይኮነን፣ እዚ መንፈሳዊ ጥራሕ ዘይኮነ ስኒ ዋላ እውን ዋላ ንስጋና ዘድልዮ ነገር ኣብዚ ዓለም ክንነብር ስኒ ፍልጠት ከም ዘድልየና ማለት እዩ። ስም እግዚኣብሔር ተመስገን ይኹን። ታናይ መጀመርያ ዝረኣናያ እዚ ስጋና ኣብዚ ውዱቅ ዓለም እዚ ስለዘሎ ኢልና፣ ተካልአይቲ ድማ ዘይምጥንቃቅ ኢልና፣ ሳልሰይቲ ድማ ዘይምፍላጥ ኢልና ድማ ንዑይ ድማ እዚ ዘይምፍላጥ ስኒ ኣብ ክስታይ እንተርኢና እግዚኣብሔር ፈጣሪ ምዃኑስ ክንፈልጥ ኣለና። እግዚኣብሔር ጥራሕ ፈጣሪ ምዃኑ ስም እግዚኣብሔር ተመስገን ይኹን። ኣምላኽ ይምህረኒ ኢልካ ፍቓድ ኣምላኽ ገይር ምውሳድ ከዓ ክኸውን የብሉን። ሓደሓደ ግዜ ድማ ሕማምሲ ፍቓድ ኣምላኽ ኢሎም ዝወስድዎ ኣለዎ። ሕማም እግዚኣብሔር ኣምላኽ ኣይሕምምን እዩ። እግዚኣብሔር ፅቡቅ ጥራሕ እዩ ዝፈጥር፣ እግዚኣብሔር ሰናይ ጥራሕ እዩ ዝፈጥር። ሕጂ እንድሕር ዘይፈሊጥካ ግን ክሓምም ከሎ ሰብ እግዚኣብሔር ቀፂዑኒ እዚኣ ከምኡ ብዙሕ ዝሰምዕ ኢና፣ እግዚኣብሔር ከምዝሕምም፣ እግዚኣብሔር ከምዝቀትል። እግዚኣብሔር ግን ከምኡ ኣይኮነን። ስም እግዚኣብሔር ተመስገን ይኹን። እግዚኣብሔር ሰናይ ጥራሕ እዩ ዘለዎ። እዚ ከም ዝኾነ ንክትፈልጥ ግን ክንፈልጥ ኣለና። ቃል ኣምላኽ እንታይ ይብል ብዛዕባ ስጋና፣ ቃል ኣምላኽ እንታይ ይብል ብዛዕባ ሰብ ኢልናስ ክንፈልጥ ክንመሃር ኣለና ማለት እዩ። ስም እግዚኣብሔር ተመስገን ይኹን። ንምሳሌ እግዚኣብሔር ስኒ ሕማም ዝበሃል ካብ መጀመርያስ ከምዘይፈጠረ ክንፈልጥ ኣለና። ኣብ ዘፍጥረት 1:31 ኣሎ እግዚኣብሔር ስ ሕማም ኣይፈጠረን። ሕማም ካብ ሰይጣን ምዃኑ፣ ሕማም ካብዚ ግኡዝ ዓለም ምዃኑ፣ ሕማም ድማ ከብዞም ዝጠቀስናዮም ነጥብታት ከም ዝመፅእ ማለት እዩ። እንደገና ኣብ ሮሜ 12 ካብ 1-3 ድማ ሓሳብ ኣምላኽ ስንዓናስ ፅቡቅ ጥራሕ ምዃኑስ ክንፈልጥ ኣለና። እዚ እንድሕር ፈሊጥናስ ኣምላኽ ኣሕምኑ ንብልን ኢና ወይ እግዚኣብሔር ከምዚ ገይሩና ኣይንብልን ኢና። እንደገና ድማ ሓሳብ ኣምላኽ ድማ ሙሉእ ምዃኑ ድማ ክንፈልጥ ይግባኣና። ኣብ ያቆብ 1:17 ከብሎ ሓሳብ ኣምላኽ ሙሉእ ምዃኑ ንዓና ሰናይ ምዃኑ ንዓና ስም እግዚኣብሔር ተመስገን ይኹን። እንደገና ሓሳብ ኣምላኽ ድማ ሰናይን ደስ ዘብልን ምዃኑ ድማኒ ኣብ ሮሜ 12 ካብ 1-3 ከምኡ እውን ኣብ ያቆብ 1:17 ድማ ኣለና። ስም እግዚኣብሔር ተመስገነ ይኹን። እንደገና ድማ እግዚኣብሔር ኣምላኽ ስኒ ብቃሉን ብመንፈሱን ከም ዝምህረና ከም ዝነግረና ከም ንክእሱ ድማ ክንፈልጦ ከም ዘለና ድማኒ ኣብ ነህምያ 9:20 ኣለና። ከምኡ ድማ ኣብ ምሳሌ 6 ካብ 22 ክሳብ 24 ኣለና ማለት እዩ። ስም እግዚኣብሔር ተመስገን ይኹን። ስለዚ እንድሕር ፈሊጥና ክንታለል ኣይንኽእልን ኢና፣ እንድሕር ፈሊጥና ክንማረኽ ድማ ኣይንኽእል ኢና። ንዕዩ ድማ ያዕቆብ እንታይ ይብል ስኒ ኣይትታለሉ ይብል፣ ክንታለል ከምዘይብልና ኣብ ያዕቆብ 1:16-17 እንታይ ይብል ኣሎ? ክንታለል ከምዘይብልና ማለት እዩ። ስም እግዚኣብሔር ተመስገን ይኹን። ስለዚ ኣብ ያዕቆብ ኣብኡ እንታይ ይቅምጠልና? ኣብ ያዕቆብ 1:16-3 ሰለስተ ነጥብታት የርእየና። ቀዳማይ ሓሳብ ኣምላኽ ስኒ ብዋል ሓደ ክፉእ ከም ዘይፍትን ክንፈልጥ ከም ዘለና ኣብ ያዕቆብ 1:13 ኣለና። ካልኣይ ድማ ሓሳብ ገሊኦም ሰበክ ኣለዉ ጌጋ ዝሰብኩ፣ ገሊኦም መምህራን ኣለዉ ጌጋ ዝምህሩ፣ ብኦም ድማ ክንታለል ከም ዘይብልና ድማ ኣብ ያዕቆብ 1:16 ድማ ይነግረና ማለት እዩ። ስም እግዚኣብሔር ተመስገን ይኹን። ዋላ ሰበክቲ ድኦም ዋላ መምህራን ድኦም ጌጋ ትምህርቲ ዝምህሩ ኣለዉ፣ ና ጌጋ ቃል ኣምላኽ እውን ዝምህሩ ኣለዉ ማለት እዩ። ካብኡም ድማ ክንጥንቀቅ ከም ዘለና ድማ ይነግረና። ሳልሳይ ሓሳብ ድማ ኣምላኽ ስኒ ካብ ናይ ኣምላኽ ውህበት ስኒ ፅቡቕን ፅቡቅ ጥራሕ ምዃኑ ሰናይ ጥራሕ ምዃኑ ክንፈልጥ ከም ዘለና ድማ ኣብ ያዕቆብ 1:17 ንርኢ ማለት እዩ። እግዚኣብሔር ተመስገነ ይኹን። ኣብ ምትላላብ ሕማቅ ከም ዘውደቐካ ድማ ኣብ እዮብ ክንርኢ ንኽእል ኢና። እዮብ ታሪኩ ንፈልጦ ኢና ኩሉ። እዮብ ስኒ እንታይ ይብል?
ኢዮብ ኣብ ፈተና ምስ ወደቀ ስኒ ንደቁስ ይፈርሕ ከም ዝነበረ እግዚኣብሄር ሓደ መዓልትስ ከምዚ ከይገብሮም እግዚኣብሄር ከምዚ ከይኮኑ ከይሓሙ ፍርሓት ከም ዝነበሮ ማለት እዩ። እዚ ዘይምፍላጡ ማለት እዩ። እግዚኣብሄር ሰናይ ምዃኑ ብዘይምፍላጡ፣ እግዚኣብሄር ፅቡቅ ምዃኑ ብዘይምፍላጡ ማለት እዩ። ኣብ ኢዮብ ሓደ ሓሙሽተ ድሓር ግን እግዚኣብሄር መን ምዃኑ ምስ ተረድአ፣ እግዚኣብሄር ምስ ፈለጠ ግን መጀመርያ እንታይ ኢሉ ኢዮብ ኣብ ኢዮብ 3:25 እቲ ዝፈርሖ ነበርኩስ መፂኒ ኢሉ ብዘይምፍላጡ ብዘይ እግዚኣብሄር ሰናይ ምዃኑ እግዚኣብሄር ከምዘይሕምም እግዚኣብሄር ከምዘይቀትል ብዘይ ምፍላጡ ስኒ ሽዑ እንታይ ኢሉ ፈሪሑ። ደቁ ምስ መቱ ኩሉ ንብረቱ ምስ ጠፈአ፣ እቲ ታሪክ ትፈልጥዎ ኢኹም፣ ኩሉ ምስ ጠፈአስ እንታይ ኢሉ እቲ ዝፈርሖ ነበርኩስ መፂኒ ኢሉ። ሕጂ እንታይ እዩ ንሱ ምፅ ኢሉ እቲ ፍርሓት ይምፅ ኢሉ እቲ ነገራት እምበር እግዚኣብሄር ኣይኮነን ዝወስድ ወይ እግዚኣብሄር ኣይኮነን ዝህብ፣ መጀመርያ ግን ከምኡ ይብል ነይሩ ማለት እዩ። ምስጋና ስም እግዚኣብሄር ተመስገነ ይኹን። ድሓር ግን እዮ ምስ ፈለጠ ምስ ተረድኦ ስም እግዚኣብሄር ተመስገነ ይኹን። እቲ ትክክለኛ ፍልጠት ምስ ኣተወ ግን እንታይ ኢሉ እግዚኣብሄር ኣምላኽ ስኒ በቃ ሰናይ ምዃኑ ብሰማዓት እዝኒ ብዛዕባካ ሰሚዐ ነይረ፣ ሕጂ ግና ዓይነይ ርኣትካ ድማ ኢልዎ እዮ ማለት እዮ ኣብ 42:5 ስም እግዚኣብሄር ተመስገነ ይኹን። ስለዚ እዘን ሰለስተ ነጥቢ ርኢና ኣለና። ናብ ዝቅፅል ከሕልፈኩም እየ ክንቅፅል ኢናተን ዝቅፅላ ዘለዋ ነጥብታት ማለት እዩ። ስኻትኩም ብሩኻት ይኹም። ክብሪ ንኣምላኽ እግዚኣብሔር ተመስገነ ይኹን። ፓስተር ፅቡቅ ጌር ገሊፅዎ ኣሎ ሰለስተ ነጥብታት ገሊፅልና ኣሎ። ሓደ ካብቲ መበቆል ሕማም፣ ምክንያቱ ብዛዕባ ፈውሲ ቅድሚ ምዝራብካ እንታይ መበቆል ሕማም ነየ ናይ ሕማም እዩ ፈውሲ ዘሎ ኢልካ ክዛረብ ስለ ዘለካ እዩ። ሓፈሻዊ ግን ኣብቲ ዘይምፍላጥ ትብል ሓሳብ ኣዝዩ ፅቡቅ ጌር ገሊፅዋ ኣብ ያዕቆብ ምዕራፍ 1 ቁፅሪ 17 ድሕራ ርኢናያ ፓስተር ክብሎ ፀንሐ ፅቡቅ ውህበትን ኢሉ ሙሉእ ውህበትን ካብ ላዕሊ ምስ በለ ካብቲ ለውጢ ወይ ስምምላስ ዘይብሉ ፅላሎት ኣቦ ብርሃናት ኢሉ። ክብሪ ንኣምላኽ እግዚኣብሔር ተመስገነ ይኹን። ስለዚ ናይ እግዚኣብሔር ሓሳብ ንደቂ ሰባት እንዳግም እንተወልዱ ንኩሉ ንደቂ ሰባት እግዚኣብሔር ሓሳብ እንታይ ሰናይ እዩ። ፅቡቅ ውህበት ዘበለ መበገሲ ፅቡቅ ዘበለ ካብ እግዚኣብሔር እዩ። ኩሉ ክፉእ ዘበለ ከዓ ካብ ሰይጣን እዩ። ኣብ እግዚኣብሔር ዓለም ክፉእ ዘበለ ክትረክም ከብደይ ትኽእል፣ ኣብ ናይ ሰይጣን ዓለም ከዓ ፅቡቅ ዘበለ ክትረክብ ኣይትኽእል ኢኻ። ስለዚ ናይ እግዚኣብሔር ሓሳብ ሙሉእ ውህበት ምምላስ ዘይብሉ ፅላለት እሱ ብብርሃናት ኣብ ብርሃን ዝነብር ብርሃን ስለዝኮነ ካብኡ ሰናይ እምበር ክፉእ ነገር ክረክብ ኣይክእልን። ስለዚ ገለ ካብቲ ክንገልፆ ዘለና መበቆል ሕማም እንታይ ኢሉ ኣሎ ፓስተር? መበገስ ሕማም ዝወደቀ ዓለም ስለዘለና ኢሉ ዘይምጥንቃቅ ኢሉ ዘይምፍላጥካ ኢሉ ዘይምፍላጥ እንደገለገለ ኢቭን ወላ መንፈሳዊ ኮይኑ ፀምፀሎት ክንወስድ ከለና ብፍልጠት ክንወስን ድሕራ ዘይክኢልና ከማ እሱን ገዛርሱ ኣብ ጥዕናና ግዳይ ኣሎ። መንፈሳዊ ነገር ኢና ካብቲ መንፈሳዊ ፅምዓ ዝተላዕለ ኢና ፆም ፀሎት ንወስድ ዘለና። ይኹን ዳኣ እምበር ነዊሕ ድሕሪ ምፃምካ ከመይ ጌርካ ክስዕር ወይ ከመይ ጌርካ ምግቢ ክትወስድ ከም ዘለካ ዘይምፍላጥካ ማ ንሓደጋ ግዳይ ክትቃላዕ ትኽእል ኢካ። መንፈሳዊ ናይ እግዚኣብሔር ነገር ደሊካ ይኩልካ ክንስኻኻ። ስለዚ እንታይና ንብል ዘለና እግዚኣብሔር ተመስገነ ይኹን። ቀጥታ ሰባት ንሕና ሰባሲ እንታይና ኣዝዩ ክንድቀቀሉ ዘለና ክንድቀቅ ከም ዘለና ኢና ንተርዳእ ካብዚ ነገር ማለት እዩ። ስለዚ ድሕሪ ቅሩብ ክንምለሰኩም ኢና። ሕጂ ናይ ዕረፍቲ ግዜ እዩ። ድሕሪ ቅሩብ ናብቲ ዝቕፅል ርእስና ክንኽተል ኢና። ንስኻትኩም ብሩኻት ይኹን። መልእኽቲ ካብ ኬብሮን ትምህርቲ መፅሓፍ ቅዱስ ኣብ ክልተ መፅሓፍቲ ዘሎ ብርሃናት ዝብል ዓብ ትምህርቲ ኣብ ቀረባ እዋን ክጅምር ምዃኑ ኬብሮን ትምህርቲ መፅሓፍ ቅዱስ የበስር። ኬብሮን ትምህርት መፅሓፍ ቅዱስ ንብርክት ዝበለ ዓመታት ምእመናት ኣብ ምምሃርን ኣገልገልቲ ኣብ ምስልጣንን ዝርከብ ብዕምቆ ትምህርቲ ፀጋ ዝፍለጥ ዓብ ቤት ትምህርቲ፣ ሕጂ ድማ ኣብ ክልተ መፅሓፍቲ ዘሎ ብርሃናት ዝብል ትምህርቲ ቀሪቡ ተጠቀምቲ ክትኮኑ ይዕድም። እዚ ትምህርቲ ንክትምዝገቡ ኣብ ኬብሮን ባይብል ስኩል 8@gmail.com ናይ ክትምሃሩ ድሌትኩም ስደዱልና። ዝበለፀ ሓበሬታ ምስ ትደልዩ ኣብ ስክሪን ዘሎ ቴሌፎናት ተወከሱና። ንስኻትኩም ብሩኻት ይኹም።
እግዚኣብሔር ተመስገን። ሻሎም ሻሎም ቅዱሳን፣ ቀጥታ ናብቲ ዝቕፅል ፕሮግራምና ክንቅፅል ኢና። እግዚኣብሔር ተመስገን ይኹን። ገና ኣብቲ ኣርእስ መበቆል ሕማም ዝብል ኢና ዘለና ኣገልጋይ ትማዊ ኣማእኸልና ኣላ። ካልእ ዝተረፈ ኣብ ልባ ዘሎ ሓሳብካ ክቶ ይካፍለና እያ። ቀጥታ ናብ ኣገልጋይ ትማሞ ከሳግረኩም እየ። እግዚኣብሔር ተመስገን ይኹን። ቀፅሊ ኣገልጋይ ትማሞ። ሻሎም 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 ሻሎም፣ ይስማዓሉ። ፅቡቅ ኣለው። እግዚኣብሔር ኣምላኽ ዝተመስገነ ይኹን። ከምዚ ክብሎ ፀንሐ ፓስተር መበቆል ሕማም እዩ ዘሎ። ምክንያቱ ፈውሲ ክትፈልጥ መጀመርያ እንታይ ኣሎ? እቲ መበቆል ሕማም ከንታዩ ምንጩ ክትፈልጦ ኣለካ። ምክንያቱ ኣብ ነገስቲ እንታይ ይብል? እቲ ማይ ዕረ ኮይንና ማይ የጨንግፋሎ ኢሎም ምንጩ ምስ ፈለጥዎ ምንጪ ናይቲ ማይ ምጭንጋፍ ፈውሲ ደልዮም እዮም ናብ ደብ መፅዮም ሽዑኡ ነቢ ከዓ ጨው ግበሩ ኢሉ ከዓ ክፍውሶ ከሎ። ሕጂ ቅድሚትን መፍትሒ ምምፃና እቲ መበቆል ናይቲ ሕማም ጠንቂሉ ፓስተር ጎይታ ይባርኩ ክብሎ ፀኒሑ። ኣነ እውን ኣፍታ ሱ ዝጀመረ ክነጥቃ እየ። ተደጋጋሚ ሓጢያት ሕጂ ብዙሕ ግዜ ኣነ ብዝርድአንን ብዙሕ ግዜ ከዓ ሪሕነሽን ብዙ ክምህሮ ከሎ መንፈሳዊ ኣቦና ድተረፍለይ ሓቂ ሓደ ሰብ ናይ ብሓቂ ብትክክል ጎይታ ድሕን ተቐቢሉ ኣብ ተደጋጋሚ ሓጢአት ኣይኣቱን። ምክንያቱ ኣብ ያው ቀዳማይ ዮሃንስ እንታይ ይብል? ምሳና ነይሮም ግን ምሳና ኣይነበሩ ኣይኮኑን ይብል። ደይ ነበረ ኣማኒ ክህሉ ክእል እዩ፣ ደይ የለ ማለት እዩ፣ ደይ የለ ሃዋርያ ክህሉ ክእል እዩ። ምሳና ነይሮም ተይሉስ ኣብቲ ናቱ ሕብረት ተኾኑት ሃዋርያታት ማለት እዩ፣ መምህራን ማለት እዮም። ሕጂ ኣብቲ ሓደ ትክክለኛ ብሓቂ ጎይታ ተረዲኦ ዝተቐበለ ሰብ ብትክክል ጎይታ የሱስ ክርስቶስ ኣብ ውሽጡ ዝተቐበለ ሰብ እቲ መንፈሱ ሓድሽ እዩ፣ ዘይነበረ ሓድሽ ተፈጢሩ። ልክ ኣብ ነፍሱ ግን ባህርያት ክህሉ ክእል እዩ። ደስ ኢልዎ ሓጢያት ክገብር ኣይክእል እዩ። ደስ ኢልዎ ከማይ ሓጢያት ኣይሰትየን እዩ። ደስ ኢልዎ እቲ ክፋእ ክለማመዶ ኣይክእልን ኣይኮነሉን እዩ። ምክንያቱ ኦልሬዲ እቲ መንፈሱ እቲ ኣዳማዊ መንፈስ ኣይኮነን፣ ኮምፕሊትሊ ተለዊጡ እዩ። ሓድሽ መንፈስ እዩ ዘሎ፣ ሓድሽ ሰብ እዩ ዘሎ። ኣብ ነፍሱ ንዝመፅእ ነገር ኣብ ነፍሱ ንዝነበረ ምናልባት ወዲ 20 ዓመት ክኾኑ ወዲ 30 ዓመት ክኾን ጎይታ ተቐቢሉ ገለ ባህርያት ኣብ ዝውድቕ ዓለም እውን ስለ ዘለና ኣብ ነፍሱ ዘጋጠሞ ነገር ወይ ከዓ እቲ ባህርያት ግን ደስ ከይበሎ ክጋገ ይኽእል እዩ። ነዚ ከዓ ኣብ መልእኽቲ ዮሃንስ ታይ ኢሉ ደቀየ ሓጢኣት ግን እንተጌርኩም እንታይ ኣለኩም? ሊቀ ካህን ኣለኩም፣ እሙን ሊቀ ካህን ይብለና። ሓጢኣት ኣይትግበሩ እንተጌርኩም። ሕጂ ሰብ ኢና፣ ሰብ ክጋገ ይኽእል እዩ፣ ክወድቕ ይኽእል እዩ። እዚ ግን ኣይኮነን ምንጪ ናይቲ ሕማም፣ ምንጪ ናይቲ መበቆል ግን ተደጋጋሚ ማለት እዚ ሰብ እዚ ተደጋጋሚ ተፈዚቆ ለሚድዎ ኣሎ። ምሕሳው ድዩ ወልፍታት ድዩ ተኸታታሊ ወላ ኣብ ሕክምናዊ ዓለም ተኸይድካ ተኸታታሊ ድኾነ ሕማም ተሪኦም ሽጋራ ትሰቲ ድኻ ብለካ መስተ ትሰቲ ድኻ ምናት ተደጋጋሚ ሽጋራ ምስታይ እንታይ ይገብሩ እዩ? ጉበትካ ትንክፊ፣ ልብካ ትንክፊ። ስለዚ ምንጭ ናይቲ ሕማም ሰ ወላ ብሳይንስ ብመንፈሳዊ መንግደፉ ወላ ብሳይንስኒ ሓደ ተደጋጋሚ ሕማቅ ነገር ተደጋጋሚ ኣልኮል ዝሰቲ ሰብ፣ ተደጋጋሚ ሽጋራ ዝሰቲ ሰብ፣ ተደጋጋሚ ዝጭነቕ ካብ ዓቅሙ ንላዕሊ ዝጭነቕ ሰብ ኣብ ፌጋትኡ ኣብ ልቡን ልብድኻም የጥሪ ማለት እዩ። ሕጂ እቲ ተደጋጋሚ ሓጢያት ናብ ክሳይ ከም ፀና ከልና ንኣብነት ኣብ ወንጌል ማቴዎስ እንታይ ይብል? እንሆ ከዓ መፃጉዕ ሰብኣይ ባዕራት ፀይሮም ናብኡ ኣምፅሉ። የሱስ እምነቶም ርኢ ነቲ መፃጉዕ ወዴ ኣጆኻ ሓጢኣትካ ተሓድግልካ በሎ። ሕጂ እዚ ሰብ እዚ ኣብ መፃጉዕ ዘደቀሶ ወይ ከዓ ዘቋረኖ እቲ ሕማም ምንጩ እንታይ ነይሩ? ተደጋጋሚ ሓጢያት። ስለዚ መጀመርታ ሓጢያቱ ክፍወስ ነይርዎ። እንታይ ክኸውን? ስጉኡ ክፍወስ። ስለዚ እንታይ ክገብሮ ነይሩ? እቲ ምንጩ እዩ ቀድም ሃሪሞዎ እዩ ጎይታ የሱስ ክርስቶስ ማለት እዩ። ከምኡ ድማ ኣብ ወንጌል ዮሃንስ ድሕሪ እዚ የሱስ ኣብ ቤት መቅደስ ረኸባ እንሆ ሓዊኻ ካብዚ ዝገድድካ ይረኽበካስ መሊስካ ይትበድል ኢልዎ ነየናይ ነቲ ዓራትካ ሒዝካ ክድ ዝበሎ 38 ዓመት ተደኒሱ ዝነበር። ሕጂ ናይዚ ኩሉ ምንጩ ሕማሞ ምለካ እንታይ ነይሩ? ተደጋጋሚ ዝገበርዎ ሓጢያት። እምበር እግዚኣብሄር ብሕማም ኣንቶይ ፓስተር ብሎ ነሩ ጎይታ ይባርኽ። ብሕማም እግዚኣብሄር ኣይፍትንን እዩ። እግዚኣብሄር ብክፉእ ኣይፍትንን እዩ። ባህሪኡ ኮነን ክፉእ ክፉእ ክገብርሲ ባህሪ የብሉን። ባህሪኡ ፅቡቅ ጥራሕ እዩ። ፓስተር ገባር ትብሎ ነርካ ፅቡቅ እዩ። እግዚኣብሔር ፅቡቅ ጥራሕ ባህር እዩ፣ ሕማቅ ባህር የብሉ። እንታይ ደኣ እቲ ተደጋጋሚ ሓጢኣት ግን ካብቲ ተደጋጋሚ ሓጢኣት ግን ወፂኡ ዓለም እምብለይሉ ናብ ክርስቶስ ምስ መፅእ ሓደ ሰብ ምስ ቃል ኣምላኽ ግዜ ክወስድ ከሎ ምስ መንፈስ ኣምላኽ ኣብ ማሕበር ኣምላኽ ብፍላይ ኣብ ናይ ፀጋ ስብከት ትምህርትታትን ኣብ ናይ ሓርነት ትምህርትታትን እንዳተከታተለ ክኸይድ ከሎ ግን እቲ ነፍሱ እንታይ እንዳኾነ ይኸይድ? እታ መንፈሱ ድሒን እዩ፣ እቲ ነፍሱ ከዓ
እንዳ ነፍሱ እንዳ ድሓነት በይ ብቓል ኣምላኽ ሽዑ ካብቲ ወልፍታት እቲ ብሓንሳእ ክቁረፀሉ ይክእልኒ ግን ተደጋጋሚ ምስ ቃል ኣምላኽ ምዝውዕል ካብቲ ኣመላትን ካብቲ ደ የድልን ክወፅእ ክእል እዩ። እዚ ተደጋጋሚ ሓጢኣት ግን እንታይ ይገብሮ ማለት እዩ ኣሲሩ ናብቲ ሓጢኣት ክፍቆረ ድዩን ምንጭ ኩሉ ሓደ ሰብ ጎይታ የሱስ ክርስቶስ ተቀቢሉ እንታይ ኮይኑ ኣሎ ፍሩድ እዩ ተኻሊ ሳዕብየን ናይቲ ሓጢኣት እዩ ሓጢኣት ፍረ ከም ዘሎ ከምዚ ፅድቂ ፍረ ከም ዘለዎ ሓጢኣት ከዓ ፍረ ኣለዎ ሳዕብየን ናይቲ ሓጢኣት ፍረ እንታይ እዩ እቲ ኩሉ ንሪኦ ዝሙት ስኻር እዚ ኩሉታት ማለት እዩ። ሓደ ሰብ ካብዚ ዓለም እዚ ጎይታ ተቐቢሉ ክወፅእ ከሎ መንፈሱ ቅፅበት ኣውዲሒና ኣብ ነፍሱ ዘሎ ባሕሪ ግን ብሓንቲ መዓልቲ ክልወጥ ኣይክእልን። ስለዚ ንኸለውጡ ሕጂ ቆራፅ ሓደ ስጉም ትኸዝ እዩ ናይ ብሓቂ እንድሕን ጎይታ ተቐቢሉ ነዚ ዩ ከዓ ሓደ ሰብ ጎይታ ናይ ብሓቂ ድዩ ተቐቢሉ ናይ ብሓቂ ድዩ ትኽክል ፃውዒት ኣለዎ ድዩ ንክንፈልጥ እቲ ሰብ ፍረ ኣለዎ ማዕረ ክንደይ ንቃል ኣምላኽ ይጎይ ማዕረ ክንደይ ኣብ ትምህርቲ ቃል የስተብል ማዕረ ክንደይ ኣብቲ ቃል እቲ ኮፍ ኢሉ ይመሃር እዩ ምክንያቱ ከምዚ ዓንተ ክሎ ብፍልጠት እዩ ምውፃእ ደሎ ኣብ ነፍስና ዘሎ ኣብ ስጋና ዘሎ ነፍስና ከይተፈወሰት ናብ ስጋ ሓሊፉ ድመፅእ ፈውሲ የለን። ስለዚ እዚ ኣብ ነፍስና ዝሓደረ ከምኡ ድማ ተኸታታሊ ዝመፀ ሓደ ባህርያት ክቁረፅ ተኮይኑ ኣንፃር ናቱ ባህሪ ከዓኒ ናይ ክርስቶስ ባህሪ ከዓ ከንፀባርቕ ኣለዎ ከንፀባርቕ ተኮይኑ ከዓኒ ንኣብነት ተከታታሊ ተደጋጋሚ ድሕሪ ሓደ ሰብ መስተ ኮይኑ እታ ክገብር ኣሎ ማለት እዩ በቃ መስተ ኣብ ኤፌሶን ደሎ እንታይ ይብል ብወይኒ ኣይትስከሩ እዚ ምብኻን እዩ ድብል ቃል ድሕን እውጅ ኣሎ ቃል ድሕን ድእውጅ ኣሎ ኮይኑ ወይኒ ኣይትስከሩ እዚ ምብኻን እዩ ስንፍና እዩ ብመንፈስ ግን ስኸሩ መንፈስ ኣምላኽ ግን ይምላኣኹ ሕጂ መዓልታዊ መንፈስ ኣምላኽ ክምላእ ከሎ እቲ ካሊእ ባህሪ እናተቆረፀ ከይድ ማለት እዩ። ስለዚ እቲ ካፍቲ ሳዕቤን እንዲ ዘለና ኣብቲ ሳዕቤን ሓደ እንታይ ተደጋጋሚ ሓጢኣት ኢልና ማለት እዩ። ከምኡ ድማ ሰይጣናዊ መጥቃዕቲ ሰይጣናዊ መጥቃዕቲ ክንብል ከለና ሓደ ሰብ ሰይጣን ከምኡ ዕድል ምሃብ ማለት እዩ። ዕድል ንምንታይ ትህቦ እቲ ናይ ሰይጣናዊ መጥቃዕቲ ዕድል እዩ ንሓደ ናይ ክፋእ ስራሕ ኣብ ወንጌል ልቋስ 10 እቶም ሰብዓ ልኡኻን ከዓ ጎይታ ኣጋንንቲ ድማ ብስምካ ይግዝኡልና ኣለው እናበሉ ብሓጎስ ተመልሱ በሎም ሰይጣን ከም መብረቅ ካብ ሰማይ ክወድቕ ርኢኹ። ሕጂ የሱስ ክርስቶስ ሰይጣን ክድርበይ ከሎ ርእይዎ እዩ እንሆ ተመንን ዕንቅርቢትን ኩሉ ሓይልን ፀላእ ክትረግፁ ስልጣን ሂበኩም ኣለኹ ዝጎድአኩም ከዓ እየልቦም ግና ኸ ስምኩም ኣብ ሰማይ ስለተፃሓፈ ደኣ ኣዝኹም ተሓጎሱ እምበር መናፍስቲ ስለተመለኽልኩም ሲ በዚ ኣይትተሓጎሱ። ሕጂ ዕንቅርቢትን ተመንን ክትረግፁስ ስልጣን ተዋሂብዎም ዕንቅርቢትን ተመንን ማለት ናይ ሰይጣን ስራሕ ኩሉ ሕማም ኩሉ መናፍስቲ ኩሉ ክረግፁ ሲ እንታይ ገይሩ ስልጣን ተዋሂቡ እዩ። ሕጂ እቲ ስልጣን ኣይኮነን ክገዝአካ ተዋሂቡ እዩ ሓደ ኣማኒ ብትክክል ጎይታ ተተቀቢሉ ብትክክል ኣብቲ ጎይታ የሱስ ክርስቶስ ተቀቢሉ ኣብኡሎ ተኮይኑ ሓደ ዝተዋህቦ ስልጣን ካ ኣለዎ። ሕጂ እዚ ስልጣን እዚ ንከይጥቀም ሰይጣን እንታይ ይገብር ናብዚ ፍልጠት ኣየእትዎን ሕጂ ናይ ሰይጣን መጥቃዕቲ ቀዳማይ ስርዑ እንታይ ዘይምፍላጥ እዩ ኣንተ ይብሎ ነይሩ ወላ ብዙሕ ግዜ ኣነ ዝብላ ኣላ ሃዋርያ ሓነሽም እንታይ ይብል ሓደ ሰብ ጎይታ ንከይቅበል እዩ ናይ መጀመርታ ናይ ሰይጣን ስርሑ ጎይታ ምስ ተቀበለኸ ንከይፈልጥ ምክንያቱ ኣብ ፍልጠት እንታይ ኣሎ ሓርነት ኣሎ ኣብ ፍልጠት ምውፃእ ኣሎ ኣብ ፍልጠት ምንጋፍ ኣሎ። ሕጂ ተመንን ዕንቅርቢትን ክብል ከሎ ናይዚ ዓለም እዚ ናይ ሰይጣን ኣሰራርሓ ናይ መናፍስቲ ኣሰራር ኩሉ ትሕቲ እግርኩም ተረጊፂ ድብል ፍልጠት ከለዎ ሰብ ኣብ ርእሲኡ ከግዞ ይክእል እንድሕን እታ ፍልጠት እቲኣ ግን ተሰዊራቶ ግን እንታይ ድኸውን ማለት እዩ እቲ ሕማም ወይ ድማ እቲ መጥቃዕቲ ሰይጣን ቀዳማይ ኣብዘይ ፍልጠት የእትወካ ሞ ሽዑ የጥቃዓካ ማለት እዩ ብሕማም ገይሩ የጥቃዓካ ወይ ከም ፍቓድ ኣምላኽ ጌርካ ተቐበሎ ብዛዕንተ ወይ ድብሎ ብ ፍቓድ ኣምላኽ ዘይኮኑ ከሎስ እሞ እርግማን ማለት እዩ እሞ በቃ ዓሌተይን ድዩ ቀደምኩ ብሓጎይ ከምዝኮይኑ ነይሩ ድብሉ ምሻሉ ኣብ ሓጎይኩ ከምዝኸውን ነይሩ እዩ ኣብ ገዛናኩ ዝተኸታታሉ ነይሩ እዩ እዚ ኳ ኣብ ቤትና ነይሩ እዩ እንዳበሉ ግን ሓደ ሰብ ኣማኒ ተኮይኑ ሓድሽ ዘርኢ ዘለዎ ሓድሽ ዓሌይቲ ዘለዎ ቅዱስ ህዝቢ እዩ ዝተፈለየ ህዝቢ እዩ እዚ ሕጂ ኣብ ፍልጠት ምምፃእ የድልየካ ማለት እዩ። ከምኡ ድማ ኣብ ወንጌል ማቴዎስ እምበኣር ክስ ንስኻትኩም እኳ ክፉኣት ክነስኩም ንደቅኩም ፅቡቅ እያ ምሃብ ካብ ፈለጥኩም እቲ ናይ ሰማይ ኣቦኹም ግዳይ ዝለመኖ ክንደይ ኣዝዩ ፅቡቅ ዘይሄብ የስ ንሕና ከማን ሰብ ክፉእ ክነሱ ሰብ ክፉእ ክነሱ ሲ ንውላዱ ክፉእ ኣይሂቦን እዩ ንውላዱ መርዚ ኣይሂቦን ንውላዱ ሞታ ኣይሂቦን ንውላዱ ክፉእ ኣይሂቦን እዩ እግዚኣብሔር ግዳይ ዝፈጠረ እሞ ድማ ኣብ ፀልማት ከለና ወዱ ዳኣክል ተሂቡ ኣብ ፀልማት ከሎ ሓደ ወዱ ዳኣክል ተሂብናስ ኣብ ቤቱ ምስኣተናስ ብሕማም ከሰቀየና ብጉስቁልና ክሳቀ ኖ ግን እቲ ደይ ምፍላጥ ክን እንታይ ይገብር ኣሎ ማለት እዩ። ስለዚ
ጎይታ የሱስ ክርስቶስ ካብ ዝፈፀሞ ናይ ምንጋፍ ኣገልግሎት መብዛሕትኦም ሰባት ኣጋንንቲ ምስ ወፀሎም ሕማሞም ይፍወሱ እዮም። ዲዳ ምዝራብ ዳኣበዩ ዓፍዓፍ ኢሎም ምስ ወደቁ እቲ ኣጋንን ምስ ወፀ እዩ ምፍትሑ። ሕጂ እዚ መን ኣሲርዎም ነይሩ ማለት እዩ? እቲ መንፈስ ማህፀን ይሕዝ፣ ኣፍ ይሕዝ፣ ዲዳ ይገብሮም፣ ፀማም ይገብሮም፣ ሓንካሱ ይገብሮም። ወይ መንፈስ ድኻም ዝነበራ ይብለና ኣብ ቤት መቅደስ እኳ ደኣ ኣብ ቤት መቅደስ ኮፍ ኢላስ ግን መንፈስ ድኻም ኣጎቢፅዋ ነይሩ። ሕቁቃ ጎቢጣ ትኸይድ ነይራ። የሱስ መፅኡ እንታይ ገይርዋ? ነፃውፅዋ ጓለ ብርሃማያሞ ፈውሲ ይግባአ ኢሉ ሕጂ ጋብሮ ተሳዕስ ተኣሲራ እኳ ያደላ ብኣጋንንቲ እያ ተኣሲራ ደላ ግን ጓል ኣብርሃም ስለዘርኢ ኣብርሃም ስለዝኮነት ቃል ኪዳን ዘለዎ ዘርኢ ክነሳስ ኣብዚ መንፈስ ክትኣቱ ኣይግባኣን ኢሉ የሱስ እንታይ ገይሩ? ፈቲሕዋ፣ ነፃ ውፅዋ። ስለዚ እስራት ናይ ኣጋንንታዊ እስራት ማለት እዩ። ኣጋንንታዊ እስራት ከዓኒ መጀመርታ ጎይታ የሱስ ክርስቶስ ብምቕባል ሙሉእ ነፃ ንወፅእ ካብ ኣብ መንፈስና ኣብ ነፍስናን ኣብ ስጋና ንዝመፅእ ግን እቲ ፍልጠት ስልጣንና እንዳተረድእና ምስከደ በዓልና ኢና ነፃ ክንወፅእ ንኽእል ኢና በዓልና ክንወፅእ ንኽእል ኢና በዓልና ሓራ ክንወፅእ ንኽእል ኢና። ስለዚ እዚ ንኸይከውን ግን ፍልጠት ዓፅዩ ወይ ድማ በቃ እቲ ፍልጠት ብምስቃል ኣምላኽ ምስ ትኽክለኛ ክርስቶስ ከይራኸብ እንዳገበረ ብፀልማት ዝሕዝ ካብቲ ናይ መበቆል ሕማማት ሓደ ናይ መንፈስ ኣጋንንታዊ ማለት እዩ። ካልእ ክሪኦ ክ ኣይሁዳዊ ምርዳእ ዝበሃል ኣሎ። ኣይሁዳዊ ምርዳእ ወይ ከዓ ምህሮ ኣይሁዳውያን፣ ምህሮ ኣይሁዳውያን እንታይ እዩ? ወይ ድማ ናይ ኣይሁድ ትምህርቲ ከ እንታይ እዩ ተልና፣ ኣይሁዳዊ ትምህርቲ ማለት ሓደ ሰብ ኣብ ብሉይ ኪዳን ወላተ ነይሮም ሽ ለምፂ ተለዎም መካንነት ተሎ ድኾነ ዓይነት ሕማም ተሎ እዚ ሰብ እዚ እርግማን ስለ ዘለዎ እዩ ተረጊሚ እዩ እግዚኣብሄር ፀሊእዎ እዩ ኢሎም ካብ እስራኤል ከማንሲ ካብቲ ደባባይ የውፅዎ ነይሮም። ኣብ ደቂ ርሑቅ ኢድ ኸይድ ኣብ ብሉይ ኪዳን ማለት እዩ። ስለዚ ክነፅኹ ነይርዎም ክወፁ ተኮይኖም ልክ ኢየሱስ ክርስቶስ መፅኡ ከማ ንብዙሓት ምሽ ለምፃማን ኣድሒኑ ንኩሎም ድፍውሶም ዝነበረ ልክዕ ምስ ፈውሶም ንካህናት ኬልኩም ርእስኩም ኣርእዩ። ምክንያቱ ኣይሁዳዊ ምርዳእ ስለዝነበሮም ነፃ ኩሉ ርእስኩም ኣርእኹም ምስ ህዝብኩም ተቃል ስቅሎም ክተሓዋወሱ ይክእሉን እዮም። ከእምንዎ ኣለዎም ነቲ ካህን ርኡ የስ ክብል ኣሎ። እቲ ድገርም ኣብ ብሉይ ኪዳን ነይሩ እዩ ሓቆም እዮም በቃ ለምፂ ይህረሙ ወይ ገለ ህረሙ ብጌጋ ክኸዱ ከለዉ ነይሩ እዩ። ኣብ ሓዱሽ ኪዳን ጎይታ የሱስ ክርስቶስ ሞይቱ ምስተሰአ ግን እዚ ኣይሰርሕን እዩ። እቲ ድገርም ግን እስቲል ስጋዕ ሕጂ እዚ ትምህርቲ ዝምህላው እዩ። ስለዚ እዚ ነቲ ጠንቂ ሕማም ኣማኒ ብሕማም ክኸይድ ኣማኒ ብጉስቁልና ክኸይድ ዓብ ግደ ይፃወት ኣሎ። ኣየናይ እዚ ትምህርቲ እዚ እስቲል ሓደ ሰብ ኣማኒ ኮይኑ ወንጌላዊ ኮይኑ ፓስተር ኮይኑ ሃዋርያ ኮይኑ መምህር ነቢይ ኮይኑ ወይ መፅሓፍ ቅዱስ ሒዙ ክርስቶስ ኢሉ እናሰብኸስ ምስቲ ክርስቶስ ታይ እትይዎ ኣሎ? እዚ እትይዎ ኣሎ ተኸታታሊ ዲኺ ዘንጨንግፈክ ደሎ እወ እዚ እርግማኒ ካብ ዓለይት ይብሉካ እዚ ብገዛኹም ከምዚ ኣሎ እወ እዚ እርግማን እዩ ክሰብርዎ ኣለኹም ናይ መርገም ክስበር ተባሂሉ ዓገጥ ክጎረሮካ ስጋዕ ዝልሕትን ሕጂ እዚ ትምህርቲ እዚ ናይዚ ኣይሁዳዊ ትምህርቲ ጠንቂ እዩ። እዚ ዘይምፍላጥ እዩ በዚ ሓራ ይወፃ ድዩ ሰብ ብክርስቶስ ተገይሩሉ ክነሱ መግለፂኡ ምኳኑ ደይ ምኳንን ኣይኮነ ከምቲ ኣንቶ ፓስተር ድብሎ ነበረ ባዕሊ ከም ትከናኸኖ ነገር ኣሎ። ንኣብነት ኣብ ግዜ ቁሪ ኣፍ ልበይ ነፊሒ ተኸይደ ቁሪ ሃሪምኒ ሳምቦኦይ ማይ መሊኡ ሳምቦኦይ ሓይሚ ሆስፒታል ከይደሲ ጠንቀ መን እዩ እግዚኣብሄር ኮነ ሰይጣን ከማን ኣይኮነን ባዕለ የ ጠንቁ። ምክንያቱ ግዜ ቁሪ እዩ ኣብ ግዜ ቁሪ ኣካዳድናይ ክዕሪ ኣለኒ ኣብ ግዜ ቁሪ ድክደኖ ከፀብቅ ኣለኒ ንዓይ ክሕሸኒ ካልኣይ ኣብ ኣመጋግባና እንተ ይገልፆ ነይሩ። ስለዚ እቲ እዚ ሕጂ ጠንቂ ኣብቲ ምስትውዓል እንድዩ ምክንያቱ ክርስቶስ ኣብ ምስትውዓል ኣብ ውሽጥና ኣሎ። እዚ ንምስትውዓል እዚ ተወፂኡ ብፍልጠት እቲ ጥበብ ተወፂኡ ብፍልጠት ኣካይዳና ኣባላዓና ኩሉ ነገርና ይስተኻኸል። መንፈስና ሙሉእ ምስ ዓረፈ ነፍስና ሽዑ ኣብ ስጋና ሽዑ ከከባቢና ከይተረፈ ነስተኻኽል ማለት እዩ። እዚ ንኸይከውን ግን ሰይጣን እንታይ ይገብር ኣሎ? እዚ ምህሮ እዚኦት እዩ ናይ ደንቆራ ምህሮ ናይ ኣይሁድ ምህሮ ናይ ድንቁርና እርግማን ኣለኩም ዓልየትኩም ከምዚ እዩ ካብዚ ኢኹም እንዳተባሃለ እቲ ቃል ኣምላኽ ተጠው ይመፅእ ክርስቶስ ኣብ መስቀል ዘይወድኦ ክርስቶስ ኣብ መስቀል ገይርዎ ክነሱ ወዲእዎ ክነሱ ሰሪሕዎ ክነሱስ ዘይኮነ ዝምህር ግን ከዓ ወንጌላዊ ተባሂሉ ግን ከዓ ሃዋርያ ተባሂሉ ግን ከዓ ፓስተር ተባሂሉ እዚ ሕጂ ኣብዚ ዘመን እዚ ዘሎ ጌጋ ምህሮ ማለት እዩ ንብዙሓት ከዓ ዘጋጊ ዘሎ ሽዑኡ ኖኖ ከምዚ ኢና ተልካ እዋ ስኹም ተፈውስና ትብሉ የስ ምክንያቱ ተፈዊስና ንብለሉ ኮኒ እቲ ፍልጠት እቲ ቃል ኣምላኽ እቲ ብክርስቶስ ዝተዋሃበካ ደኣንበረይ እቲ ዘይተገበረ ይኮነ ስለዝገበሩ ስለዝወድኦ እዩ። ሕጂ ትውድኡ ንኸይርኢ ኣብዚ ዘመን እዚ ሰይጣን ዝጥቀመሎም ኣብ ማሕበር ኣምላኽ ኣብ ዝተፈላለዩ ቤተክርስትያናት የእትዩ ማለት እዩ። ኣየና እዚ ምህሮ እዚ
ብዩቲብ ይለቁ፣ ብፌስቡክ ይለቁ። ንሕኑ እርግማና ናይ እርግማን ወቅቲ ወርሓዊ ፀሎት ናይ ኣጋንንቲ ዝስበረሉ ሓይሊ ንቕበሉ እናተባሃለ ዘይኮነ ትምህርትታት ነቲ ሕማም ሽዑት ኣማን ገና ኣይወፀን ክወፅእ ኣይክእልን ይቕበሎ ወርሒ እወ እርግማን እዩ ዘለኒ እርግማን ክስበር እንክልል ክብል ዘመኑ ይውድእ ወይ ከዓ ይኸይድ። ሕጂ እዚ እግዚኣብሔር ተሓታቲ ይኮነን። እግዚኣብሔር ብክርስቶስ ዝወድኦ ሂቡ ክነሱ ዘይምጥቃሙ ዘይምፍለጡ እቲ ኣማኒ እንታይ ክሰማዕ ኣለዎ፣ እንታይ ክመሃር ኣለዎ፣ እንታይ ኣበይ ክኸይድ ኣለዎ፣ ክምርምር ክኽእል ኣለዎ። ሓደ ኣብ ኣስመራ ከምዚ ምሽ እንዳ ዓለባ ስራሕ ፋብሪካ ኣሎ። ሕጂ ኣብኡ ትሰርሕ ነበረት ሓደ ዘዕለለኒዩ ኣብ ሙያ እንታይ ይገብር ከኒን ይቡኸ ርእሰይ ሓይመት ኤላ ከኒን ቴትራሳይክል እውይ ቁሪት ኤላ ከኒን እዩ በቃ ሓኪም ኣሎ ላየስተው ኣብቲ ፋብሪካ ማለት እዩ። ሕጂ ሓደ ኮነ ድባት ከኒ ሓደ ኣርባዕተ ሓሙሽተ እዩ ከኒ ድበካ እዚ ሒዛ መፅ ኣብ መለሊ ዓብዪ ኩሉ ትእክቦ ነቲ መድሃኒታት ኣየናዩ ኣየናይ ናይ መዓልቲ ኣይትፈለጥን እያ በቃ ፍልጠት የብላን። ጥራሕ ከይዳ ነቲ ሓኪም ጎነ ኢላቶ ናይ ጎኒ ሂብዋ ርእሰ ኢላቶ ናይ ርእሲ ሂባ ኩሉ ኣኪባቶ ሽዑ ገለ ሰብ መፂፍቲ ገዛ ዋይ ርእሰይ እንዲ ሓይመት የሎ ኢልካ ከይዳ ነቲ መለሊ ክተምፅሞ ምርፅ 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 ኣቢላ እዚኣ ስክውሰዳ እዚኣ ትጠቅመከ ፈውስቲ ኣ ፈውስ ንዓየ ምሕራት እኒያ ዓይነይቲ ኮይ ትፈልጠነ ናይ ምንታይ ሂባት ኮይ ትፈልጠነ ሽዑ ተደሒሽካ ካሊእ ኢኸ ኣላ ክበካ እየ ትብሎ ሓኪም ኣይኮነት ኣይተመሃረት ናይ ሕክምና ፍልጠት የብላ ሽዑኡ ልክ ኣጋጣሚ ኸ ይምሰለልና ኢልካ ንሓዊ ሒሸና ሒሽኒ እዋ ፈውስ እኒያ እታ ሂባቶ ደላ ግን ፅባሕ እንታይ ትጉዳእ ኣይፈልጥን እዩ እንታይ ጎዲእ ኣላ ኣይትፍለጥን ፈረዚኻኒ ሕጂ እንታይ እዩ ፍልጠት ኣይኮነን ዘለዋ ከይዳ ሕክምና ሂብዋ ተሓዋዊስሎ ናይ ርእሲ ድዩ ናይ ጎኒ ድዩ ናይ ቁሪ ድዩ ኣይፍለጥን። ሎሚ ኣብ መንፈሳዊ ብዙሓት ከምኡ ሓዋዋሲ ኣለዉ። ብፍላይ ሓዋዋሲ ዩቲዩብ ሓዋዋሲ መሚ ካደይ ምስማዕ ማለት እዩ። እዚ ሰይጣን ብጣዕሚ ዝጥቀመሉን ብዙሓት ከዓ ዝጉድኡሉን ዘለዉ ጌጋ ፍልጠት ኣይሁዳዊ ምህሮ ወይ ከ ጌጋ ፍልጠት ትክክለኛ ዘይኮነ ፍልጠት ማለት እዩ። ከምኡ ድማ ብዛዕባ ስጋ የሱስ ርዱእ ዘይምህላው ኣብ ቀዳማይ ቆሮንቶስ 11 ኣለና ኣሽካዕላል ገይሮም ንስጋ የሱስ ኣቃልሎም ብዘይ ከምዚ እንዳተፃፍዑ ዝወስድዎም ኣብ ስጎኦም ጉድኣት ከምፅዩ ብዙሓት ኣብቲ ግዜ ትምፅዩ ሕጂውን ከምኡ ኣሽካዕላል ጌርካ ትጥቀሙ ክሕውየካ ይክእል። ምክንያቱ ክቡር እዩ ደም የሱስ ክቡር እዩ ስጋ የሱስ እቲ ማለትካ ኮይኑ እንታይ ይብሉ ሞይትልካ ስለምንታይ ሞይትልካ ብርዲኢት ንትወስደ ነገር ኩሉ ሻዕ ደዕውተካ ኣብ ርዲኢት ዘይኮነ ኣብ ፍልጠት ዘይኮነ ኩሉ ሻዕ እንታይ ይገብር ይጎድእ ማለት እዩ። ስለዚ እዚታት እቲ ጠንቂ ናይቲ ሕማም ወይ ድማ ጠንቂ ኣብ ስጋና ንዝመፅእ ተኸታታሊ ጌጋ ፍልጠት ፍቓድ ኣምላኽ ኢሎ ድወስድዎ ማለት እዩ። እና ሓደ ግዜ ሞ በቃ እግዚኣብሔር ፈቂዱ ተደልዩ ዘይሕውየኒ ይብሉካ ሓሚሙስ በቃ እግዚኣብሄር ስለዝፈቅደ እዩ በዚ ክሓልፍ። እግዚኣብሄር ብሕማም ኣይፍትንን እዩ። እግዚኣብሄር ብሕማም ኣይፈቅድን እዩ። እግዚኣብሄር ውህብቶ ኣንተይ ፓስተር ይገልፆ ነሩ ጎይታ ይባርኮ ኣብዘ ፍጥረት ውህብቶ ፅቡቅ እዩ። ሕማቅ ውህብቶ የብሉን እግዚኣብሄር ሕማም ኣይፈልጦን እዩ። እግዚኣብሄር ኣብዘ ፍጥረት እዩ ሳልሳይ ምዕራፍ ተጀሚሩ ኣዳም ሓጢኣት ወዲቆም ምስ ወደቁ ሽዑዩ ውድቀትን ሕማምን መፅዩ ካብኡ ስዒቡ እዩ መፅዩ ዝኩሉ ውድቀታት ዝኩሉ ሕማማት ዝኩሉ ክፋዓት ምክንያቱ ሰይጣን ዕግዲ ረኪቡ በታ ዝተጠቀማ ሲስተም ውድቀት ናይ በዓል ኣዳም ውድቀት እታ ስልጣን ሒዙ ተጠቂሙሉ እዮ። በቲ ቀዳማይ ኣዳም እዚ ክመፅእ ከሎ በቲ ካልኣይ ኣዳም ወይ ድማ ዳሕርዋይ ኣዳም ኢየሱስ ክርስቶስ ገይሩ ከዓኒ ፈውስን ሓርነትን ከዓ መፅዩ። እዚ ፈውስ እዚ ሓርነት እዚ ጎይታ ክንቅበል ከለና ነዚ ሓርነት ሙሉእ ተሒዝዎ እዩ ሰብ ዝወፅእ እምበር ኣብቲ ምድሓን ኣትዩ። ግን እዚ ፍልጠት እዚ ተደይብሉ እስቲል ድሒን እኳ እዩ መንፈሱ ድሒን እዩ ድግብኦ ፈውሲ እንዳሃለዎ ድግብኦ ሓርነት እንዳሃለዎ ወይ ድግብኦስ ተቋሪኑሎ ማለት እዩ። ሕማም ድኽነት ይበራረይሉ ናይ ዓለም ክፍኣት ኩሉ ማለት ኣብዚ ውድቕቲ ዓለም ኢና። ኣብዚ ውድቕ ዓለም ከለና ግን ብሰዓርነት ክርስቶስ ተረዲእና ተደይ ወፂና እንታይ ይገብረካ ኣብ ሂወት ይመፅእ ሽዑኡ በቃ እወ ኢሎሞ እንዲኦም ንሃለ ንዶም ሂወተይ ኖኖ ምውፃእ ኣነ እቲ ቀንዲ ጠንቂ ናይ ኩሉ ሕማማት እዚ ክንሪኦ ፀናሕና ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ከምዚ ክንብሎ ፀንሓ ተደጋጋሚ ሓጢኣትን ሰይጣናዊ መጥቃዕትን ኣይሁዳዊ ምርዳዕ ተደጋጋሚ ሓጢኣት ሓደ ሰብ ተኣሊኽዎ ኣብኡ ተኣሊኹ ከቋማጥዖ ከሎ እቲ ተደጋጋሚ ሓጢኣት ዕድል ይረክብ ወይ ድማ ሰይጣን ኣብኡ እንታይ ይኸውን ይግብር ይዓቢ ሞ ይዓብጠካ ከውፀካ ይክእል ወልፊ ይዓብጠካ ሞ ከውፀካ ይክእል ብተለማመድካዮ ወልፍታት ክትወፆ ይኸብድ ከምዚ ብዙሓት
ወልፊ ሽጋራ ምስ ለመዱ፣ ወልፊ መስተ ምስ ለመዱ፣ ወልፊ ጫት ምስ ለመዱ ሙኸመይ ገይረ ክወፅእ ሓይሊ ስኢነ ክለምድዎ ከሎ ግን ሲምፕሊ እንዳዓሸወ እንዳታለለ ይወሲድዎ። ስለዚ ኣብ ቤት ኣምላኽ መፂኦም ካ ምስ ቃል ኣምላኽ ግዜ ወሲዶም እንድሕ እንደይወፅዎ እዚ እንታይ ይገብሮም ማለት እዩ ነቲ ኣብ ስግኦም መጥቃዕቲ ሕማምን ዝተፈላለየ ነገር ስጋዕ ሞት ክወስደካ ክእል ሰይጣናዊ መጥቃዕቲ እውን ከምኡ ማለት እዩ ሸፊኑ ጋሪዱ ኣብ ፀልማት የእትዩ እቲ ብርሃን ሰዓን ምፍላጥን ሰዓን ምግላፅን የዘካ ከምኡ ድማ ልዕሊ ኩሉ እዘይ ምህሮ እዚ ስቲል ስለ ዘሎ ማለት እዩ። እዚ ኣይሁዳዊ ትምህርቲ ሕጂ እውን ብዙሓት ኣገልገልቲ ኢና ባህልቲ ናይ እግዚኣብሔር ሰባት ኢና ባህልቲ ፓስተራት ኢና ሃዋርያት ባህልቲ ንብዙሓት ህዝቢ ዘታልልዎ ዘለዉ ትምህርቲ ሚስኪን ዝመስል ሓቅነት ዘለዎ ዝመስል ግን ከዓ ሓቅነት ዘይብሉ ማለት እዩ። እዚ ከዓኒ ነቲ ነፍሲ ወከፍ ሰብ ካብቲ ዓዘቕቲ ክፍኣት ክወፅእ ዘይከኣለን ንስግኡ ሕማም ክገብሩ ዝከኣለ ጠንቅታት እዩ ማለት እዩ። እና ተጠንቂ እዚ ነይሩ እግዚኣብሔር ኣምላኽ ዝተመስገነ ይኹን። ክብሪ ንኣምላኽ እግዚኣብሔር ተመስገነ ይኹን። ክቡራት ተኸታተልትና፣ እዚ ትርእይዎ ዘለኩም መለከታዊ ፈውሲ ዝብል ኣርእስቲ ኢና ሒዝና ዘለና። ቅድሚ ናብቲ መለከታዊ ፈውሲ ምእታውና ግን ነቲ መበቆል ሕማም ዝብል ኢና ክንሪኦ ፀኒሕና። እግዚኣብሔር ተመስገነ ይኹን። ፓስተር መርሃዊ ከምኡ ውን ኣገልጋሊ ሕማሞ ሓደ ብዙሕ ዝበለ ኣዝዩ ዓሚቕ ዝኾነ ምርዳእ ዘለዎ ነጥብታት እዮም ገሊፆም። እሱ ከዓ መበቆሉ ሕማም እንታይ እንተልና ስጋ ስለዝለብስና ገፅ ምድሪ ስለዘለና ክንቆም ንኽእል እዩ። ዘይምጥንቃዕና ዘይምፍላጥና ተደጋጋሚ ሓጢያት ከምኡ ሰይጣናዊ መጥቃዕቲ ኣብ መጨረሻ ከዓ ናይ ኣይሁድ ዝኾነ ምርዳእ ዳርጋ መብዛሕቱ ኣብ ሓበሻ ብፍላይ ክንዛረብ ንኽእል እዚ ናይ ኣይሁድ ምርዳእ ስጋ ሕጂ ስር ሰዲዱ ነዊሕ ክደሎ እዩ ዝመፅእ ዘበለ ኩሉ ምስ ሓጢያት ምትሓስ ግን ሕማም ብሓጢያት ምክንያት ጥራይ ኣይኮነ እንትመፅእ ታዲያ ሕማም በዘይ ምጥንቃቅ እውን መፅ እዩ ሕማም በቃ ኣብ ስጋ ስለ ዘለካ ኣብዚ ምድሪ ስካዕ ዘለና ናይ ግድን ዝተፈላለዩ ናይ ኩነታት ምቅያር ናይ ኣመጋግባና ዝተፈላለዩ ዓይነት ዘይምጥንቃቅና ክመፅ እውን ከምዝኽእል ቀጥታ ናይ ኣሁድ ትምህርቲ ግን እንታይ ዝብል ዝኸውን ዝኸውን ኩሉ ንጎይታ የሱስ ክርስቶስ እውን ከምኡ ኢሎም ኣኮ እዚ ቆልዓ ዝሲ እንታይ ናይ ኣቡኡ ድዩስ ወይስ ናይ ገዛ ርእሱ ሓጢያት ኢሎም ሕጂ እንታይ ማለት እዩ ዝኸውን ዘበለ ኩሉ ዕረዲ ሕማም ዝተፈላለዩ ድነሳ ድዩ እንታይ እዩ ድብል ምርዳእ ኣይሁድ ኣለዎ ሓጢያት እዩ ወይ ሓጢያት ኣቦ ወይ ሓጢያት ኣዲ ወይ ሓጢያት እዩ ከምባል ዝተላዓለ እዚ ሲ ህፃን እዩ ንእሽተይ መዓስ እዩ ናይ ቦ ሓጢያት ዳ ክኸውን ትብል ምርዳእ ስለዝነበሮም ኣብ ብኡ ዝገሮም ምክንያት ብንእሽኡ ከመይ ኢሉ ዝኽእሉ ክበፅሖ ክኢሉ ዝብል ሓሳብ ስለዘለዎም ስለዚ እምበኣር ህዝብና ካብ በዚ ዝተታሒዙ ስለዘሎ ሕማም ግን ከምዚ ናይ ኣምላኽ ሰባት ክብሎ ፀኒሑ ብሓደ መንገዲ ዝመፅእ ወይ ብናይ ዘይምርዳእ ብዙሕ ነገር ናብ ዝተፈላለዩ ሓደጋ ክእትወካ ክእል ሕማም ግን ናይ ሰይጣን ጥራይ ኮነ ዝመፅእ ብሓጢያት ጥራይ ኮነ ዝመፅእ ብዘይምፍላጥካ ዝኸፍአ ነገር እዩ። ስለዚ ብዘይምፍላጥ ዝብል ዓሚቕ መረዳእታ ዘለዎ ክገልፁልና ፀኒሖም እዮም። እግዚኣብሔር ኣምላኽ ዝተመስገነ ይኹን። ዝቕፅል ፕሮግራምማ ክንቅፅል ኢና። እዚ ካብ ተምሃርናዮ ዝብል ኣርእስቲ ኢና ክርኢ ፀኒሕና። ካብ ዝተምሃርናዮ ሓደ ከም ኬብሮን ኢንተርናሽናል ፖስቶሊክ ሚኒስትሪ ዝፍለጥ ናይ ብትምህርቲ ዝፍለጥ ነዊሕ ግዜ ነዊሕ እዋናት ዝተፈላለዩ ዓይነት ኣርእስታት ክዋሃብ ፀኒሐ እዩ። ኣብ ዝቀረባ እዋን ግን ክልተ መፅሓፍቲ ዘሎ ብርሃናት ዝብል ምዝግባ ድሮ ተጀሚሩ ኣሎ። ኣብ ታሕቲ ዘሎ ሊንክን ከምኡ ወይ ብኢሜይል ኣቲኹም ክትምዝገቡ ትኽእሉ ኢኹም። ነዚ ንሕና ኣዲምና ክንምሃሮ ፀናሓና ጠራ ዘይኮነ ካልእ ዕሙቅ ዝበለ ርእስታት ክንርኢ ስለዝኮና ኣብ ዝቅፅል ስለዚ ክቡራት ተኸታተልትና ክትምዝገቡ ምስ ደልዩ ኣብ ታሕቲ ዘሎ ሊንክ ኣቲኹም ተመዝገቡ፣ ከምኡ ውን ኢሜይል ጌርኩም ክትምዝገቡ ትኽእሉ ኢኹም። ከምኡ ውን መወከሲ ቴሌፎናት ኣብ ታሕቲ ስለዘሎ ካብኡ ወሲድኩም ብቴሌፎን ደልየኩም ሓበሬታ ክትወስዱ ትኽእሉ ኢኹም። ንስኻትኩም ብሩኻት ኢኹም። ቀፃ ናብ ዝቕፅል ኣርእስቲና ክንከይድ እግዚኣብሔር ኣምላኽ ዝተመስገነ ይኹን። መበቆል ሕማም ካብ ረኣና እሞ ሕማም ስጋ የሱስ ክርስቶስ ኣብ መስቀል ተሰቂሉ ሞት ተሲኡ ዝሰርሖ ስራሕ ኣሎ። ስለዚ ንስኻ እንታይ መለከታዊ ፈውሲ እዩ ብዛዕባ ሕማም ተዛሪብና ናቱ ፈውሲ ከዓ ስለዘድሊ ብዛዕባ ፈውሲ ዝምልከት እንታይ ኢና ክንብል ስለምንታይ መለከታዊ ፈውሲ ተደሊ ስለምንታይ ዝብል ሓሳብ ኢና ክንርኢ ፓስተር ሰናይ ቀጥታ ናብዚ ርእሲ ክህባ እሞ ቀጥታ ሰዓት ልባ ዘሎ ከዓ ክተካፍለና እግዚኣብሔር ኣምላኽ ዝተመስገነ ይኹን። ቀፅል ፓስተር። ግዜ ይፀኒሑ እግዚኣብሔር ይመስገን። ካብቲ ሓደ ናብቲ ሓደ ክሓልፍ ከሎስ በቃ እግዚኣብሔር ይመስገን። ሓወ ዝኮነ ቃል ይፀኒሕና የሱስ ጎይታ እዩ። እንታይና መለከታዊ ፈውሲ እንዴት ኣርእስትና ዘሎ ከምዚ ኣሕዋትና ክብሎ ፀንሑ ናይ ኣምላኽ ሓሳብሲ መጀመርያ እንታይ ነይሩ?
መለከታዊ ፈውስ ዘይኮነሲ መለከታዊ ጥዕና እዩ ነይሩ። እግዚኣብሄር ዝተመስገነ ይኹን ኢየሱስ ክርስቶስ ጎይታ እዩ። ምክንያቱ ሲ ንኣዳምን ሄዋንን ተፂሩ ንኩሉ ምስ ፈጠረ ንኣዳምን ሄዋንን ከ ኣብ መወዳእታ ኩሉ ኣዳልዩ እንታይ ገይርዎ ንዓቶም ከዓ ፈጢርዎም ኢየሱስ ጎይታ እዩ። ሽዑ ኣብ ዘፍጥረት ሓደ 31 እንታይ ኢሉ ራእዩ እንሆ ብዙሕ ፅቡቅ ኮነ እዩ። እግዚኣብሄር ይመስገን ኣምላኽ ሲ ብዙሕ ፅቡቅ ዝኾነ ነገር እንታይ ገይሩ ፈጢሩ። እቲ ናቱ ፍጥረት ኩሉ እንታይ ነይሩ ብዙሕ ፅቡቅ ዝኾነ ወል ሓደ ካብኡ ክፉእ ከምዘይነበረ እዩ ዝነግረና። ኣዳምን ሄዋንን ከዓ ኣብቲ እዋን ምስ እግዚኣብሄር ኣምላኽ ክመላለሱ ከለዉ ጥዕንኦም ሙሉእ እዩ ነይሩ። ሕማም ዝበሃል ኣብኣቶም ኣይነበረን። እዚ ግና ክሳዕ መዓሲ ነይሩ ማለት እዩ። ክሳዕ ሓጢያት ናብ ዓለም እንታይ ዝገብር ዝኣቱ። እግዚኣብሄር ይመስገን ሓጢያት ናብ ዓለም ምስ ኣተወ ግና ሽዑ ሞት መፅ ሓጢያት ዘስዓቦ ድማ ሓደ ካብኡ እንታይ እዩ ሕማም ኣቶ ጀሚሩ ማለት እዩ። እግዚኣብሄር ይመስገን። እግዚኣብሄር ኣቦ ግና እዚ ነገር እዚ እዚ ሓጢያት ኣብ ዓለም ምስ ኣተወ ሕማምን መርገምን ከዓ ምስኡ ምስ ሰዓበ ሽዑ ሽዑ ኣብ ዘፍጥረት 3:21 እንድሕር ርኢና ንኣዳምን ንሰበይቱን ደበሎ ገይሩ ከደኖ ይብለና። ደበሎ እንድሕር ማለት ከዓ ቆርበት ገይሩስ እንታይ ገይርዎ ከደኖ። ቆርበት ክመፅእ እንድሕር ኮይኑ ሓደ ዝመውት ነገር ኣሎ ማለት እዩ። ሓደ ዝሕረድ ነገር ኣሎ ማለት እዩ። ሓደ ደም ዝፈስስ ነገር ኣሎ ማለት እዩ። ኢየሱስ ጎይታ እዩ። ሽዑ በቃ እቲ ናይ ክርስቶስ ምምፃእን ተበጃዊ ከም ዝኸውንን ንምልክት ድማ ደበሎ ገይሩ ንኣዳምን ንሰቤቱ ክኸሎም ከሎ ንርኢ። እግዚኣብሄር ዝተመስገነ ይኹን። ኢየሱስ ጎይታ እዩ። ኣብ ቀዳማ ዮሃንስ ምዕራፍ ሓደ ድሕር ዳኣ ርኢና ካብ 28 ክሳብ 31 ድማ ዮሃንስ መጥምቅ እንታይ ኢሉ እነሆ ሓጢአት ዓለም ዘርሕቕ ገንሸል ኣምላኽ ኢሉ ንየሱስ ምስቲኦም ሃዋርያት ከላልዮ ከሎ ንርኢ ማለት እዩ። ድሓር ሃዋርያት ዝኾኑ እነሆ ኢሉ ንክርስቶስ መለለይ እንታይ ገይሩ ፀዊዕዎ ገንሸል ኣምላኽ ሓጢአት ዓለም ዘርሕቕ ገንሸል ኣምላኽ። እግዚኣብሄር ይመስገን የሱስ ጎይታ እዩ። ደቂ እስራኤል እውን ኣብ ዘፀኣት ክወፁ ከሎ ሲ እቲ ፓስ ኦቨር ወይ ከዓ ፋሲጋ ገንሸል ናይ ፋሲጋ ሓሪዶ በቃ በቲ ሙሴ ድማ ስፐሲፊክ ኢንስትራክሽን ሂቦም በቃ ከምዝን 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 ጌርኩም ብልዕዎ ኢልዎ ምስ ሓረትኩሞ ደሞ ኣብቲ ልዳፍ እንታይ ግበርዎ ልኸይዎ ንስኻትኩም ከዓ ተዓጢቕኩም ደው ኢልኩም ነቲ ስጋ ብልዕዎ ኢሉ እዚ ድማ ናይ ክርስቶስ ናይቲ ተበጃዊ እንታይ እዩ ነይሩ ተምሳሊ እዩ ነይሩ። እግዚኣብሄር ይመስገን። ደቂ እስራኤል ድማ እንታይ ክኾኑ ንርኢ ካብቲ ዝመፅእ ዝነበረ ናይ ሞት መንፈስ ክሓርፎም ከሎ ንርኢ። እንደገና ድማ ኣብ ዘዳግም እንድሕር ከይድና ከምኡ ይብል ንኣርባዕ ዓመት ሕማም ኣይነበሮም እግራቶም ጫምኦም ኣይኣረገ ይብል ማለት እዩ። እግዚኣብሄር ይመስገን ካብቲ ናይ ክርስቶስ ስጋ ዝተላዓለ የሱስ ጎይታ እዩ። ሃሌሉያ። ስለዚ ኣብቲ መስቀሲ ክርስቶስ እንታይ እያ ክብል ደልየ እዚ ሕዋቴ ክብሎ ፀንሕ ዝደገምክዎ ክርስቶስ ኣብቲ መስቀል ንሓጢኣትና ጥራሕ ዘይኮነ በጃ ኮይኑ ሲ ነቲ ሓጢኣት ዘስዓቦ እንከላይ እንታይ ኮይኑ እዩ በጃ ኮይኑ እዩ። ሓደ ካብኡ ከዓ እንታይ እዩ ሕማም ኢየሱስ ጎይታ እዩ። ስለዚ ክርስቶስ ንዓይ ንዓኻትኩምን እንታይ ኣምፅኢልና ምድሓን ምድሓን ካብ እንግሊዝኛ ሳልቬሽን ይብል ምሽ ኣብቲ ናይ ግሪክ ድማ ሶዞ ወይ ከዓ ሶቶርያ ኢሉ ይፅውዖ። ሶቶርያ ድማ ምድሓን ካብቲ ናይ ዘለኣለም ሞት ናብ ዘለኣለም ሂወት ካልእ ድማ ምስኡ ኩሉ ሒዙ ይመፅ እዩ። ምንጋፍ ሓደ ካብኡ ማለት እዩ ፈውሲ ሓርነት ነዚ ኩሉ ሒዙ መፅኡ ናተይ እናትኩምን ምድሓን። እግዚኣብሄር ይመስገን የሱስ ጎይታ እዩ። ነቢይ ኢሳያስ እውን እንታይ ገይሩ ነይሩ ኣብ 53 ካብ 4 ክሳብ 5 ሲ ንክርስቶስ ከምዝመፅእ ንሕማምና ከምዝወስቶ ርዩሲ ተነቢ ነይሩ። ከንብበ እቲ ቃል ኢሳያስ 53 ካብ 4 ክሳብ 5 ብሓቂ ንሕማምና ፀሮ ንስቃይና ከዓ ኣብ ነፍሱ ፀዓኖ ንሕና ግና ከም እትወቅዐን ብእግዚኣብሄር ከም እተቐዝፈን ከም እተወረደን ጌርና ኣቆፀርናዮ። ንሱ ግና ብሰሪ ገበና ቆሰለ ብሰሪ ኣበሳና ድማ ተኸትከተ ንሕና ሰላም ምእንቲ ክንረክብ መቕፃዕቲ ናብ መን ወረደ ናብኡ ወረደ ይብለና። ንሕና እውን ብስንብራት ቁስሉ እንታይ ኮይና ሓወና
የሱስ ጎይታይ ንሕና ብስንብራት ቁስሉ ሓወና ይብለና እግዚኣብሔር ዝተመስገነ ይኹን። ነቢ እስያስ በቃ እሱ ብራእይ ርእይዎ ክንበይ ከሎ እንደገና ድማ ሃዋርያ ጴጥሮስ ከዓ እንታይ ይብል ኣብ ቀዳማይ ጴጥሮስ 2:24 ብቁስሉ ኢኹም ዝሓወኹም ብስንብራት ቁስሉ ሓዊና ኢሉ እዚ ከዓ ከም ሕሉፍ ገይሩ ምክንያቱ ክርስቶስ ኣብቲ መስቀል ንሕማምና ስለ ዝወሰዶ ሃዋርያ ጳውሎስ ከዓ ብስንብራት ቁስሉ እንታይ ኮንኩም ኢሉና ሓዊኹም የሱስ ጎይታይ ውዱእ ናይ መስቀል ስራሕ ኣብዚ ንርኢ ማለት እዩ። እግዚኣብሔር ይመስገን። ስለዚ ክርስቶስ ንሕማምና ወሲድዎ እዩ። ብስንብራት ቁስሉ ተፈዊስና ኢና። ብደሙ ድማ እንታይ ረኪብና? ሕድገት ሓጢያት ረኪብና ኢና። ኣርእስትና መለከታዊ ፈውሲ እንዲ ዘሎ። እግዚኣብሔር ይመስገን። መለከታዊ ፈውሲ ኸ ቀፃልነት ናይ ምንታይ እዩ? ኢየሱስ ክርስቶስ ኣብዚ ምድሪ ከሎ ሓደ ካብቲ ኣገልግሎት እንታይ እዩ ነይሩ? መለከታዊ ፈውሲ መሃብ ናይ ፈውሲ ኣገልግሎት ነይርዎ ማለት እዩ። ኣብ ኩሉ ክንሪኢ ኮልና ክምህር ፀኒሑ ብድሕሪኡ ድማ ናይ ፈውሲ ኣገልግሎት ይገብር ነይሩ። እግዚኣብሔር ዝተመስገነ ይኹን። እቲ መሲሕ ማለት ክርስቶስ የሱስ ኣብዚ ምድሪ 3 ዓመትን ፈረቓን ክፀንሕ ከሎ ሓደ ካብቲ ኣገልግሎቱ ናይ ፈውሲ ኣገልግሎት እዩ ነይሩ። እግዚኣብሔር ይመስገን። በዚ ገይሩ ድማ ብዙሕ ትምህርትን ተኣምራትን ከም ዝገበረ ይነግረና። እግዚኣብሔር ሰናይ እዩ። እንድሕር ኣ ገለ ካብቲ ኣገልግሎቱ እንድሕር ኢና ሓደ ሓደ ግዜ በቃ ደንጊጡ ወይ ከዓ ኮምፓሽን ይብሎ እንግሊዝኛ ደንጊጡ ራህሪሁ እንታይ ይገብር ነይሩ? ይህውሶም ነይሩ። እግዚኣብሔር ይመስገን። ንገለገለ ከዓ ብስልጣን ከዓ ካብኣቶም ነቲ ኣጋንንቲ እንዳውፅአ ይህውሶም ነይሩ። እግዚኣብሔር ዝተመስገነ ይኹን። የሱስ ጎይታ እዩ። ብስልጣን ከዓ ወዲ ኣምላኽ ምዃኑ ጥራሕ ዘይኮንስ ኣምላኽ ምዃኑ ምእንቲ ኸሪኦም ከዓ ኣብቲ ቅድሚኦም ከዓ ቅድሚ ነቲ ሰብ ምፍዋሱ ሓጢያት ይሓድግ ነይሩ። እግዚኣብሔር ይመስገን። የሱስ ጎይታ እዩ። ስለዚ መለከታዊ ፈውሲ ኣበይ ጀሚሩ ንብል ኣለና? ኣብቲ ናይ ክርስቶስ ኣብ ናይ ምድሪ ኣገልግሎቱ ዝነበሩ ግዜ መለከታዊ ፈውሲ ሽዑ ይጀሚሩ። እግዚኣብሔር ይመስገን። ኣብ ማቴዎስ 4:23 ክሳብ 24 ንተርኢና ኣንቢብናዮ ንኩሉ ዓይነት ሕማማት ከም ዝፈወሰ እዩ ዝነግረና። ክርስቶስ ዘይፈወሶ ዓይነት ናይ ሕማም ኣይነበረን። እግዚኣብሔር ይመስገን። ኣብ ማቴዎስ 20:34 ድማ እንታይ ብለና? ነቶም ክልተ ደንጊጡ ይፍውስ ነይሩ ኢልና ምሽ ነቲኦም ክልተ ዕውራት ድማ ምስ ረኣዮም እንታይ ትደልዩ ክንርኢ ደሊና ምስ በለስ ደንገፀሎም ኢልና ሽዑ ድማ ኢዱ ተንቲፉ ከዓ እንታይ ገይርዎ? ኣሕወዮ የሱስ ክሪታ እዩ። እግዚኣብሔር ይመስገን። እምበኣር ናይ ክርስቶስ ነታ ሰበይቲ እውን ነታ መበለት እውን እንተርኢና ወዳ ሞይትዋ ክቐብርዎ ክኸዱ ከለዉ ሽዑ ክርስቶስ ምስ ረኣያስ ደንገፀላ ክትበክ ምስ ረኣያ እንታይ ገይሩ? ደንጊጡላ ሽዑ ንዓዓ ኣይትብከይ ኢሉ ከዓ ነቲ ዝሞተ ሬሳ ክተስአ ከሉ ንሪኢ። እግዚኣብሔር ይመስገን። የሱስ ጎይታ እዩ። ናይ ክርስቶስ መለከታ ፈውስ ከዓ ሽዑ ናብ መን ሓሊፉ ማለት እዩ? ናብ ሃዋርያ ኣብቲ እዋን እቲ ናብ ሃዋርያ ሓሊፉ። ሃዋርያት ድማ ብግዜኦ እንታይ ገይሮም? ንኩሉ ሰብ ንዝሓመሙ ፈዊሶም፣ ኣጋንንቲ ኣውፂኦም፣ ምዉታት ኣተሲኦም። እግዚኣብሔር ኣምላኽ ዝተመስገነ ይኹን። ኣብ ዘበኖም ከምኡ ገይሮም ሓሊፎም። ሃዋርያ ጴጥሮስ እንሕርኢና ነቲ ካብ ከርሲ ኣድዩ ኣትሒዙሲ ለሚሱ ዝነበረ ሰባት ግና ናፍታ ፅብቕቲ ቤት መቅደስ ምፅዋት ምእንቲ ክልምን የምፅዎ ነይሮም። እግዚኣብሔር ዝተመስገነ ይኹን። ሽዑስ ጴጥሮስ ምስ ረኣዮም እንታይ ጠሚትዎ? ሽዑሱ ግን ገንዘብ ክቕበል ደልዩ ጠሚትዎም። ጴጥሮስ ግን እንታይ ይዎ? ወርቅን ብሩርን የብለይን ሓላፊ እዩ፣ ካብኡ ዝበልፅ ግን ኣለኒ፣ ንሱ ድማ ስም የሱስ ክርስቶስ እዩ። በቃ ብስም ወይታ የሱስ ክርስቶስ ተስእ ምስ በሎስ እቲ ካብ ከርሲ ኣድዩ ኣትሒዙ ተንቀሳቂሱ ዘይፈልጥ ለሚሱ ዝነበረ ሰብሲ እንታይ ክኸውን ንሪኦ? ክሳራሰር፣ ንኣምላኽ ክብሪ ክህብ። የሱስ ጎይታይ እዚ ኮ ኣብ ስነ ፍልጠት ክንሪኦ ከለና ክንደይ ተራፒ ክገብሩሉ ኣለዎም፣ ክንደይ ማሳጅ ክገብሩሉ ኣለዎም ነዚ ሰብ እዚ
ካብ ከርሰ ኣድዮ ኣትሒዙ ኣካላቱ ተንቀሳቂሱ ዘይፈልጥሲ ክሰራሰር እቲ መለከታዊ ፈውሲ ሃሌሉያ ናብ ሃዋርያ ዝተዋህበ ስልጣን ምስ ተጠቀምሉ ግና ነዚ ሰብ እዚ እንታይ ገይራቶ ሽዑ ሽዑ ብቅፅበት ክንቀሳቀስን ክሰራሰርን ንክብረ ኣምላኽ ከዓ ከመስል ከሎ ንሪኦ። እግዚኣብሄር ይመስገን። የሱስ ጎይታ እዩ። በቃ ኣብ ሃዋርያ ኣብ ማቴዎስ 15 ካብ 15 ክሳብ 6 እውን እቲ መለከታዊ ፈውሲ ርኢናየ ማለት እዩ። እግዚኣብሄር ይመስገን። ኣብ ማሪቆስ 16 ክሳብ 20 እንድሕር ከይድና እዚ መለከታዊ ፈውሲ እዚ ካብ ክርስቶስ ናብ ሃዋርያ ጥራሕ ዘይኮነ ዝሓለፈሲ ናብ ኩላትና ድማ ይቅፅል ክቅፅል ከም ዝኮነ እቲ ናቱ ክራይቴሪያ ወይ ከዓኒ እንታይ እዩ ክኸውን ዘለዎ እዩ ዝብል ምእማን ጥራሕ ብክርስቶስ የሱስ ምእማን እዩ ዝብል የሱስ ጎይታ እዩ ከም ብወየ ማሪቆስ 16 ካብ 16 ክሳብ 20 ዝኣመነን ዝተጠምቀን ክድሕን እዩ ኢሉ መጀመርያ እንታይ ዝኣመነን ዝተጠምቀ እንታይ ክኸውን እዩ ክድሕን እዩ ነቲ ዝኣመነ ግና ይብል ሽዑ እግዚኣብሄር ዝተመስገነ ይኩን። እዚ ተኣምራት እዚ እንታይ ክገብር ክስዕቦም እዩ ብስመይ ኣጋንንቲ ከውፅኡ ብሓድሽ ልሳን ክዘርቡ ኣትማን ክሕዙ ዝቐትል እንተሰተይ እኳ ፈቶ ኣይጎድኦም እዩ። እቲ ኣርእስተይ ግን እዚ ኮነ እዚ ንርእሱ ዝከኣለ ዓብዪ ኣርእስተ ስለ ዝኮነ እግዚኣብሄር ይመስገን ምስ እዩ ኣእዳዎም ኣብ ሕሙማት ከንብሩ ንሳቶም ከዓ እንታይ ክገብር እዮም ተሓውዩ እዮም ውድእ ይሓዊ ይኮኑ ኣይበለን እንታይ እዩ ኢሉ ተሓውዩ እዮም ኢየሱስ ክርስቶስ ጎይታ እዩ። ዝኮነ ይኹን ኣማኒ ሃዋርያት ፓስተር ኣገልጋሊ ሕጅሎም መዓንቲ ጎይታ ዝተቀበለ እዚ ቃል እዚ እንታይ ይብለና ኣሎ ኢዱ ኣብ ሓደ ሕሙም እንድሕዳ ኣንቢሩሲ እቲ ሕሙም ከዓ እንታይ ክኸውን እዩ ተሓዊ እዩ ከምቲ ገለገለ ትበሃል ንሰምዖ ኣነ ኢደይ መንባር ጥራሕ ትስርሐይ ኢደይ ከነብር እሞ እቲ ምሕዋይ ግን ናይ መንፈስ ቅዱስ እዩ ወይ ከዓ ናይ እግዚኣብሄር ፍቓድ እዩ ይብል ዝበሃል ብሂለል ኣሎ። ኣብዛ ቃል እዚኣ ግን እንታይ ትብለላ ኢድካ መሰንበርካሲ ካሓዊ እዩ 100% ሹር ማለት እዩ። እግዚኣብሄር ዝተመስገን ይኹን። ስለዚ እቲ ኣገልግሎት ናይ ፈውሲ ናይ መለከታዊ ፈውሲ ኣገልግሎት ካብ ክርስቶስ ናብ ሃዋርያት ካብ ሃዋርያት ናብ ኣና ሓሊፍ እዩ። ምክንያቱ እቲ ክፅሊ ዘለዎ ሰብ ብክርስቶስ ክኣምን ጥራሕ እዩ ዘለዎ ንኩሉ ኣማኒ ፈውሲ ብኢዱ ገይሩ ክሓልፍ እዚ ጎይታ የሱስ ክርስቶስ ቅድሚ ናብ ሰማይ ምዕራቡ ዝሃበና ስልጣን እዩ። እግዚኣብሄር ይመስገን። የሱስ ጎይታ እዩ። ስለዚ መለከታዊ ፈውሲ ካብ የሱስ ናባና ይሓሊፉ ንሕና ከዓ ሕጂ ናይ መለከታዊ ፈውሲ እንታይ ኢና ነተሓላለፍቲ የሱስ ጎይታ እዩ። ስለዚ መለከታዊ ፈውሲ ኣብ እግዚኣብሄር ኣብ እግዚኣብሄራዊ ዓለም መጀመርያ ንዓና ንሕና ከማ ርእስና እንድሕርዳ ሓኒና ኢድና ኣንቢርና ድዩ ቃል ኣውፂና ድዩ ክንፍወስ ንኽእል ኢና ማለት እዩ። እቲ ፈውሲ ናባና ይመፅእ ንካልኦት ድማ ኢድና ኣንቢርና ቃል ኣውፂና እንድሕርዳ ፀሊና ኣሎም ንሳቶም ከዓ እንታይ ይኮኑ ይሓውዩ ክፍወሱ። ስለዚ መለከታዊ ፈውሲ ንዓና ንፍውሰሉ ንካልኦት ከዓ ንሕልፈሉ ኢና የሱስ ጎይታ እዩ። እታ ሳልሰይቲ ነጥበ እንታይ እያ ናይ መን እምነት እያ ኸ ነቲ ሕሙም መለከታዊ ፈውሲ ተምፅኣሉ ትብል ናይ መን እምነት እያ ነቲ ሕሙም መለከታዊ ፈውሲ ተምፅኣሉ የሱስ ጎይታ እዩ። ገለ ሰለስተ ነጥቢ ክጠቅስ እየ ኣርባዕተ እውን ክኸውን ይኽእል እዩ። እታ ቀዳመይቲ እምነት ናይቲ ሕሙም ዝፅሊ ናይቲ ነቲ ሕሙም ዝፅሊ ዘሎ ሰብ ማለት ኣነ እንድሕር ድኣ ነቲ ሓደ ሕሙም ይፅልየሉ ኣለኹ ኣነ ኣሚነ እንድሕር ድኣ ዝፅልየሉ ኣለኹ ናተይ እምነት ነቲ ሕሙም እንታይ ክትገብሮ ትኽእል እያ ክትፍውሶ ትኽእል እያ የሱስ ጎይታ እዩ። እዚ ድማ ኣበይ ክንሪኦ ማለት እዩ ኢደይ ኣንቢረ ደ ክፅልየሉ ቴሌፎን ደው ኢለ ደ ክፅልየሉ ኣነ እንድሕር ድኣ ኣሚነ ኣነ ክፅልየለ ሰብ እዚ ከዓ ክፍወስ እንድሕር ኢለ ይፍወስ ኣብ ያቆብ 5:14-15 ከምዚ ይብለና ኣብ ማእከልኩም ዝሓመመ ዶ ኣሎ እዩ ንሽማግለታት ማሕበር ይፀውዕ ንሳቶም ድማ ብስም እግዚኣብሄር ዘይቲ እናለኸዩ ኣብ ልዕሊኡ ይፀልዩ እታ ናይ እምነት ፀሎት ድማ ነቲ ሕሙም ከተድሕኖ እያ ሓጢኣት ገይሩ እንተኮይኑ እውን ክሕደገሉ እዩ። ኣብዚ እንታይ ኢና ንርኢ እምነት ናይቶም ዝፅልዩ ዘለዉ ሰባት ዘይቲ ድማ ንምልክት ገይሮም ክፅልዩ ከለዉ እቲ ሕሙም ከም ዝሓውዩ ኣብዚኣ ሕጂ እምነት ናይ መን እያ ናይቶም ዝፅልዩ ዘለዉ ሰባት
እዛ ቃል እዚኣሲ ከም ኢለ ሕጂ እናሓሰብ ከለኩስ ሓደ ግዜስ ሓንቲ ሓፍቲ መስኪራ ማለት እዩ ኣብ ኣስመራ ከለና ካብ ሳውዲያ ትመፅእ ነይራ ኣብ ነፋሪት ኮላ ነቲ መፅሓፍ ቅዱስ ገንፂላቶ ኣብዚ ቃል እዚ ትመፅ እሞ ሽዑ ነዛ ቃል እዚኣ ሒዛ ሓሚማ ነራ ሕማቅ ኤች ኣይ ቪ ሓሚማ ነራ ሽዑ መፅያ ናብ ቸርች ከይዳ ክፅሊላ ትሓትት እንደገና ከይዳ ናብ ሓኪም እንተተመርመረት እዛ ሰብ እዚኣ ካብ ኤች ኣይ ቪ እንተኮይና ሓራ ኮይና ኣብ መድረክ ዝመስከረት ሕጂ ኣነ ንኣካትኩም ዝነገርኩም ዘለኹም። ስለዚ ናተይ ናትኩምን እምነት ንሓደ ሕሙም ንሕዳ ፀሊናሉ እንታይ ክኸውን ይኽእል እዩ ክፍወስ ይኽእል እዩ። እምበኣር ተቐዳመይቲ እምነት ናይቲ ዝፅሊ ዘሎ ሰብ ነቲ ሕሙም ክትፍውሶ መለከታዊ ፈውሲ ካብ እግዚኣብሔራዊ ዓለም ከተምፃሉ ትኽእል እዩ። እግዚኣብሔር ይመስገን። እታ ካልአይቲ ድማ እምነት ናይቲ ሓሚሙ ዘሎ ሰብ ናይቲ ብሕማም ዝሳቀ ዘሎ ሰብ እምነት ነቲ ሰብቲ እንታይ ከተምፀሉ ትኽእለ መለከታዊ ፈውሲ ከተምፀሉ ትኽእል። እግዚኣብሔር ይመስገን። እቲ ሰብ ሓሚሙ ኣሎ ከምዝፍወስ ግና ኣሚኑ እንድሕር ኣሎ እዚ ሕማም እዚ ንግዜ እምበር ኣነ ክፍወስ ኢሉ ሰብ እዚ እንድሕር ኣሚኑ እቲ መለከታዊ ፈውሲ ይኮነሉ። እግዚኣብሔር ይመስገን። ጎይታ የሱስ ኣብቲ ናይ ምድሪ ኣገልግሎትስ ንብዙሓት እምነትኪ ኣሕውያትኪ እምነትካ ኣሕውያትካ ከምኡውን ዓባይ እምነት ከምዚኣ ዝበለት ኣይረኣኹን ይብል ነይሩ። እግዚኣብሔር ይመስገን። ሓንቲ ካብኣተን ኣብ ማቴዎስ 9 ካብ 20 ክሳብ 22 ዘላ እታ ካብ 12 ዓመት ኣትሒዙ ደም ዛሕዛሕ ዝበላ ሰበይቲሲ ገና ኣብ ገዝኣ ኮላ እንታይ ኢላ ዘፈር ክዳኑ እንድሕር ተንኬሲ ካሓውሉ ኣብ ገዝኣ ኮላ እዛ ሰብ እዚኣ ዋላ ደም እንዳፈሰሳ ከሎ ንሳ ግን ተፈውሰያ። ምክንያቱ እቲ ናታ እምነት እንታይ ነይሩ ከይደ ዘፈር ትርኢ ነይራ ማለት እዩ። ከምዚ ኩሉ ግዜ ኣቦና ሃዋርያ ሕንሽም ዝምህረና ኣብ ምርኣይ ኩሉ ግዜ ሓደ ዓብ ነገር ኣሉ ነቲ በቃ ዋላ እግዚኣብሔር ኣቦ ሕማት ንሰማይን ምድርን ቅድሚ ኣብ ግዑዝ ዓለም ምምፅኡሲ መጀመርያ ይርእዎ እዩ። ሽዑ ድማ ከምቲ ዝረኣየ ኮይኑ እዛ ሰበይቲ እዚኣ ካኩም እያ ገይራ እሳ ክትፍወስ ኮላ ዘፈር ክዳኑ ከይዳ ክትሕዝ ኮላ ክትፍወስ ኮላ ኣብ ገዝኣ ኮይና ያርያቶ ድሓር ኣብቲ ጥቅጥቅጥ ዝነበረ ከመን ደም ስለ ዝነበራ በቲ ናይ ኣይሁድ ሕግሲ ብዳርባ እምኒ እያ ክትቅተል። እንኳንስ ካብ ገዛ ክትወፅስ ብዳርባ እምኒ ክትቅተል ምስ ሓፋሽ ክትሕወሲ ኣይግባኣን እዩ። ነዚ ኩሉ ጥሒሳ ግን ከይዳ ተፀቃቂጣ እንታይ ገይራ እታ ዝበለታ ናይ ክርስቶስ ዘፈር ክዳኖ ምስተንከየ ጎይታ ድማ ግልፅ ኢሉ ጓይ እምነትኪ ኣሕውያትኪ እምነትኪ እንታይ ገራትኪ ኣሕውያትኪ ክብላ ከሎ ንርኢ። እግዚኣብሔር ኣምላኽ ዝተመስገነ ይኹን። እታ ሰበይቲ ድማ ካብታ ሰዓት ኣትሒዙ ደማ እንተኮይኑ ነቂፁ ተፈውሳ የሱስ ጎይታ እዩ። ካልኣይ በርጠሜሎስ እቲ ዕቡር ድማ ኣብ ማርቆስ 10 ካብ 46 ካብ 52 ምሕርና በርጠሜሎስ ክርስቶስ ክሓልፍ ከሎ ክርስቶስ ከምዝሓልፍ ርዩ መን ይዎ ክርስቶስ ወዲ ዳዊት መሓረኒ እናበለ ይጭድር ነይሩ። ሱቅ በል እኳ እንተበልዎ ንሱ ግን ሱቅ ክብል ኣይፈተወን። ወዲ ዳዊት መሓረኒ ኢሉ እንደገና እንታይ ገይሩ ጨዲሩ። እግዚኣብሔር ይመስገን። ሽዑ ከዓ ጎይታ ናብኡ መፅ እንታይ ትደሊ ኢልዎ ክርኢ የሱስ ጎይታ እዩ። እግዚኣብሔር ይመስገን። በርጤሜሎስ ድማ በቃ ይኹነልካ ረአ እምነትካ እንታይ ገይራትካ ይዎ ኣሕውያትካ የሱስ ጎይታ እዩ። እግዚኣብሔር ዝተመስገን ይኹን። እዚአን ሳልሰይቲ ድማ እንታይያ ዓይነት እምነት ሕሙም ከም ትፍውሶ ንዲና ንርኢ ዘለና ናይ መን እምነት እያ ንሓደ እሙም ትፍውሶ ናትና እምነት ኢልና ናይቲ ሕሙም እምነት ኢልና ሕጂ ድማ እምነት ናይቲ ስለ ሓደ ሕሙም ሓሚሙ ኣሎ ኣነ ድማ ካልእ ሰብ መፅኡ ድማ ስለቲ ሕሙም ክፅሊ እንድሕርዳ መፅኡ እምነት ስለ ናይቲ ሕሙም ዝፅሊ ዘሎ ሰብ ነቲ ሕሙም እንታይ ክትገብሮ ትኽእለ መለከታዊ ፈውሲ ከተምፃሉ ትኽእል እያ። እግዚኣብሔር ይመስገን። የሱስ ጎይታይ ፅቡቅ ኣሎምሽ። እግዚኣብሔር ኣምላኽ ዝተመስገነ ይኹን። ሕጂ ኣብ ማቴዎስ 8 ካብ 5 ክሳብ 13 እንተርኢና እቲ ሓለቓ ታሪክ ናይቲ ሓለቓ ሚእቲ ኩላህና ንፈልጦ ንዲና እዚ ሓለቓ ሚእቲ እዚ መጀመርያ ሮማዊ እዩ እስራኤላዊ እውን ኣይኮነን
ጎይታ የሱስ ከኣናመን መፅኡ ናቶም ናቱ ናቱ ከዓ መን እዮም እስራኤላውያን ፈውሲ ከዓ ንመን እዩ ንውሉድ መጀመርያ ምስ እንጀራ እቲ ፈውሲ እንጀራ ውሉድ እዩ ይብልዎ እግዚኣብሔር ይመስገን የሱስ ጎይታ እዩ እዚ ግና በቃ ሙሉእ እምነት ሒዙ ይመፅእ ጎይታ የሱስ ነቲ ኣብ ገዛ መፀጉዕ ሒዝዎ ዘሎ ሰብሲ ከምዝፍውሶ ሒዙ መፅእ ነዚ እምነት ሒዙ መፅኡ እንታይ ይገብር ንጎይታ የሱስ እቲ መፀጉዕ ዝብሎ ዘሎ ሓኒሙ ለሚሱ ዘሎ ሰብ ድማ ኣብቲ ናይ እንግሊዝኛ ናቱ ሰርቫንት ወይ ከዓ ሰራሕተኒ እዩ ዝብል ቆልዓይ ይብሎ ግን ንጎይታ የሱስ ቆልዓይ ሲ ለሚሱ ብብርቱዕ ከዓ ይቆንዞ ስለ ዘሎ ኢሉ ንጎይታ ምስለምኖ ጎይታ ድማ ሕራይ ኣነ ከይደ እንተ ክገብረ ኢሉ ከሕውየ እዩ እዚ ሰብ እዚ ግን እንታይ ይብሎ ዝሓለጣ ሚት እዚ ናይ ስልጣን ነገር ይርድኦ ስለዝነበር ናብ ገዛይ ክትኣቱ ሲ ኣነ ብቋዕ ኣይኮንኩን ሓንቲ ቃል ዳኣ ተዛረብ እምበር እቲ ኣብ ገዛይ ዘሎ ቆልዓሲ እንተክገብር ኢልዎ ካሓውሉ ሕጂ ፈዋሲ መን ይኸውን ኣሎ እዚ ክርስቶስ መለከታዊ ፈውሲ እቲ ቃል ብክርስቶስ ይመፅእ ኣሎ እቲ ሰብ ድማ እቲ ሓለቓ ሚእቲ ከዓ ስለ እቲ ኣብ ገዝኡ ዘሎ መፀጉዕ ከዓ ይልምን ኣሎ ማለት ይሓትት ኣሎ ናይዚ ሰብ እዚ እምነት ድማ ነቲ ኣብቲ ገዛቲ ዘሎ መለከታዊ ፈውሲ ክኾነሉ ከሉ ከዓ ንርኢ እግዚኣብሔር ኣምላኽ ዝተመስገነ ይኹን የሱስ ክርስቶስ ጎይታ እዩ ሃለሉያ ጎይታ ከዓ ሽዑ እንታይ ኢልዎ ነቲ ሮማዊ ከምዚኣ ዓይነት ዓባይ እምነትሲ ኣብ እስራኤል ከማን ኣይረአኹን ይብሎ እግዚኣብሔር ይመስገን የሱስ ጎይታ እዩ ሽዑ ፍቕድ 13 ኪድ ከምቲ ዝኣመንካዮ ይኹነልካ ይብሎሞ ከይዱ እንተሓተቶምካ ኣብታ ጎይታ ቃል ዘውፃኣላ ግዜ እቲ መፀጉዕ ከምዝሓወየ ይነግሮም እግዚኣብሔር ይመስገን ካልእ እውን እታ ከነኣናዊት ሰበይቲ መፂኣ ንክትፍወስ ጓላ ንክትፍወስ ስለ ጓላ እያ ናብ ክርስቶስ መፂኣ ሽዑ እንታይ ኢላቶ መጀመርያ ልክዕ ከምቶም እስራኤላውያን ዝብልዎ ኣይሁድ ዝብሎ ወዲ ዳዊት መሓረኒ ኢላቶ ክርስቶስ ግን ኣይመለሰናን መመልሳት ደጋግሞ ስለዝነበረት ሽዑ ሃዋርያ ገለባ በላ ስዕብ እኳ ዘላ ሽዑ እንታይ ኢሉ እንጀራ ውልሲ ኣልዒልካ ነኽላባት መሃብ ኣይግባአን እዩ ኢሉ በቃ እንጌራ ውሉድ ነኽላባት መሃብ ኣይግባአን እዩ ኢሉ ነዛ ሰበይቲ ስትሬት ፎርወርድ ክምልስላ ኮኑ ንሪኢ እግዚኣብሔር ዝተመስገነ ይኹን ንሳ ግና ፐርሲስተንት በቂ ቀፃል እቲ እምነታሲ ፅኑዕ ዝኾነ እምነት ስለዝነበራ በቲ ናቱ ዘረባ ኣይብለትን እንደገና እንታይ ጎይታይ ክትብሎ ጀሚራ ሕጂ ኣፕሮቻ ቀይራ በቃ ንስኻ ንዓይ ጎይታይ ኢኻ እቲ ፈውሲ ኣባኻ ጥራሕ ዝርከብ ካባኻ ሓሊፈ ናብ ካልእ ክኸይድ ኣይክእልን እዩ ስለዚ እቶም ኣኽላባት ከማ ካብቲ ናይ ጎይቶቶም ትርፍራፍሲ ይበልዑ እዮም ይላቶ ንጎይታ በቲ ናታ እምነሲ ጎይታ የሱስ ኣስተንከረ ዘለና ብጣዕሚ እንታይ ኮይኑ ተገሪሙ በቃ እግዚኣብሄር ዝተመስገን ይኹን ሽዑ እንታይ ኢልዋ ኣብቲ ሰበይቲ እምነትኪ ዓባያ ከምቲ ዝደለኽዮ ከዓ ይኹነልኪ ይብላ እግዚኣብሄር ይመስገን እምበር እዛ ሰበይቲ እዚኣ የሱስ ዝሃባ መልሲ ከየዳ ነገራ ወይ ከምዚ ንድሕሪት ከየበላ ኣብታ እምነታ ፀኒዓ ስለ ጓላ ዝፀለየቶ ፀሎት ተመሊሱ ጓላ ድማ ክትሓው ኮላ ንርኢ ማለት እዩ የሱስ ጎይታ እዩ ስለዚ እታ ናይ መወዳእታ ድማ ናይ ብዙሓት እምነት ድማ ነቲ ሕሙም መለከታዊ ፈውሲ ከተምፅኣሉ ትኽእል እያ እግዚኣብሔር ይመስገን ኣብ ማርቆስ 2 ካብ 1 ክሳብ 12 ንክሪኢና ኣርባዕተ ሰብኣይሲ ንሓደ ዝለመሰ ሰብ ኣብ ዓራት ፅዒኖ ናብ ክርስቶስ ፈወስዎ ከለዎ ንርኢ ናብ መን እንዳኸዱ ከሎ ኣብቲ ቦታ ምስ በፅሑ ግና ሽዑ ሰብ በዚሑ ስለዝነበረ ናብ ክርስቶስ ከቅርቦ ኣይከኣሉን እምነቶም ስለዝነበረ እዚ ሰብ እዚ ክርስቶስ እንድሕር ተንኪቦ ክፍወስ ከም ዝኮነ ስለዝኣመኑ ግን ናሕሲ ኣፍሪሶም ኣብ እግሪ ክርስቶስ ምስ ቐመትዎ ጎይታ ድማ ነታ እምነቶም ርኢስ ወደየ ይብሎ ማለት እዩ ወደየ ሓጢኣትካ ተሓጅ ይብልካ እዩ የሱስ ጎይታ እዩ ኣብዚ ምድሪ ጎይታ ሓጢኣት ክሓድግ ከም ዝኽእል መጀመርያ ነቶም ኣይሁድ ከፍልጦም ካልኣይ ድማ እዚ ሰብ እዚ ስጋዊ ሕማም ጥራሕ ዘይኮነስ መንፈሳዊ ሕማም እውን ስለዝነበሩ ንዕኡ እውን ንክልቲኡ ተኬር ክገብር ስለዝደለየ ጎይታ እንታይ ኢልዎ ሓጢኣትካ ሓዲጉልካሉ እንደገና ሽዓ መወዳእታ
ንስኻ ግን ሕጂ ይብለካ ኣለኹ ኢሉ ተስእ ዓራትካ ፅርካ ከዓ እንታይ ግበር ኪድ ኢሉ ከዓ ክፍውሶ ከሎ ንርኢ። እግዚኣብሄር ይመስገን። መቸም ናይ ጎይታ ፈውሲ ኩሉ ሻዕ ተኣምራት ጥራሕ ዘይኮነስ ናይ ተኣምራት ተኣምራት እዩ። ነዚ ዝለመሰ ሰብ ከዓ ዓራትካ ፅሩ ክብሎ ከሎ ንርኢ። ተወሳዊሱ ዘይፈልጥ ዝለመሰ ክንብል ፀኒትና ዓራት ካልዒልካ እንታይ ግበር ኪድ ይብሎ። ስለዚ ሰብዚ መንፈሳውን ስጋውን ፈውሲ ረኪቡ ክብርን ኣምላኽ ይኹን። ብናይ መን እምነት ደቶም ናይቶም ሰባት ምሕር ወሲድና ክወሲሎም ሒዞም ዝመፁ ሰባት እግዚኣብሔር ይመስገን። የሱስ ጎይታ እዩ። ስለዚ ኣገልግሎት መለከታ ፈውሲ ጎይታ የሱስ እንታይ ልና ብሎካት ብድንጋፀ ብስልጣን ይገብሮ ነይሩ። ትእምርትን ተኣምራትን ይገብር ነይሩ። ሕሙማት ፈዊሱ ኣጋንንቲ ኣውፂኡ ሓጢኣት ሓዲጉ መንግስቲ ኣምላኽ ሰቢኹ ሁሉ ድማ እዚ ብነቢያት ዝተዘርበ ቅድም ፈፂሙ ኣብዚ ምድሪ ድማ ንሱ ፈፂሙ ሓሊፉ ነዚ ኩሉ ስልጣን ድማ ንዓይን ንዓኻትኩምን ኣብ ስሙ ገይሩ ሂቡና ኪዱ ይብልና። ወንጌል ስበኩ ኪዱ ሕሙማት ኣሕውዩ ብስመይ ኣጋንንቲ ኣውፅኡ ይብልና ማለት እግዚኣብሔር ዝመስገነ ይኹን። ስለዚ መለከታዊ ፈውሲ ሕጂ እውን ኣብዚ ምድሪ ብኣይን ብኣካትኩምን ብዝኾነ ዝኣመነ ዘበለ ሰብ ሎም መዓልቲ ኣሚኑ ጎይታ የሱስ ዝተቀበለ ብስም የሱስ ኢዱ ኣንቢሩ ሕሙማት ከዓ ይፍወሱ ይኽእሉ እዮም። ጎይታ ይመስገን። እዚአን የሚረናይ ሎሚ ንስኻትኩም ብሩካትኩም ሻሎም። ክብርን ኣምላክ ወንደርፉል እግዚኣብሔር ዝተመስገነ ይኹን። ክቡራት ተከታተልትና ዝከታተልዎ ዘለኹም ቀዳማይ ክፋል መለከታ ፈውሲ ገና ንቀፅል ኣለና። እግዚኣብሔር ኣምላክ ዝተመስገነ ይኹን። እዚኦም ናይ ኣምላክ ሰባት ካብ መጀመርያ ጀመርና መበቆል ሕማም ኢልና ሕጂ ከዓ ብዛዕባ ፈውሲ ና መለከታ ፈውሲ ዝምልከት ኢና ንርኢ ዘለና። ንምንታይ ዕላማ እዩ መፂኡ ዝብል ኣነ ከዓ ኣስዕባ ቢለ ምስ ፓስተር ሰናይት ክቀፅል እየ ማለት። እግዚኣብሔር ዝተመስገነ ይኹን። ኣብዚ መለከታ ፈውሲ ዝመፀሉ ሓደ ካብቲ ዕላማ ጌታ የሱስ ክርስቶስ ኣብ ገፅ ምድሪ ብስጋ እናተመላለሰ ከሎ ኣብ ነፍሲ ወከፍ ስፍራ እናተባህለ እናገልገለ እናመሃረ ምስኡ ከዓ ማዕረ ማዕረ ከዓ ናይ እግዚኣብሔር መንግስቲ እናገለፀ ፈውስን ተኣምራትን ይከተሎ ከም ዝነበረ ፓስተር ሰናይ ክዛረብ ፀኒሓ። ዕላማ እዚ እንታይ እንድሕር ኣየድና መለከታዊ ፈውሲ ሓደ ካብኡ ናይ እግዚኣብሔር ሓሳብ ምዃኑ ናይ እግዚኣብሔር ኣቦ ፍቓድ ምዃኑ ጎይታ የሱስ ክርስቶስ ከዓ ኣብዚ ገፅ ምድሪ እዚ ሓደ ካብቲ ክገልፁ ዝመፀ ማለት እዩ። ሓፈሻዊ እንድሕር ረኣ ፈውስን ተኣምራትን ትምህርትን እንድሕር ረኣ ርኢና ናይ ጎይታ የሱስ ክርስቶስ ብፍላይ ከዓ ኣብ ወንጌላት ኣርባዕቲኦም ወንጌላት ኢና ንሪኦ ማለት እዩ። ኣብ ወንጌላት ዝካየድ ኩሉ ነጥፈታት ናይ ጎይታ የሱስ ክርስቶስ ካብ ትምህርቲ ጀሚሩ ናይ ፈውስን ትምህርትን ተኣምራትን ኩሉ ተሓይዝና እንድሕር ረኣ ርኢና ነፀብራቅ ናይ እግዚኣብሔር ኣቦ ሓሳብ እዩ። ይህ እግዚኣብሔር ኣቦ ክገልፆ ዝመፀ መን እዩ? ክርስቶስ የሱስ። ስለዚ መፅሓፍ ቅዱስ ኣብ ዮሃንስ ምዕራፍ ሓደ ቁፅሪ 18 በዓል ዝብለና ሓደ ኳና ኣምላኽ ዝረአየ የለ ምስ በለ የርመ ምስ በለ ብኣደዋ ይበለ ክልተ ነጥቢ ምስ በለ እቲ ኣብ ሕቑፉ ኣቦኡ ዘሎ ሓደ ወዱ ንሱ እንታይ በሎ ኣግሃዶ በኣር ናይ እግዚኣብሔር ሓሳብ ናይ እግዚኣብሔር ፍቓድ ናይ እግዚኣብሔር ኣቦ ኣብዚ ገፅ ምድሪ ድሌትን ሓሳብ ፍቓድን መን እዩ ተገሊፁ እንድሕራና ብወዱ ብኢየሱስ ክርስቶስ እዩ ኣግሂድዎ። እግዚኣብሔር ኣምላክ ዝመስገን ይኹን። በዚ ኣጋጣሚ ጎይታ የሱስ ክርስቶስ ኣብ ሓደ እዋን ኣብ ምድሪ ነይሩ ከምኡ ተመሳሳሊ ኣብ ሰማይ ነይሩ። እዚኣ ቃል ከማያ ትብለና ኣብ ሕፉ ብኡ ዘሎ ምስ በለ ሓደ ወዱ ንሱ ከዓ ኣጋሃዶ ኣብዚ ገፅ ምድሪ ከዓ ኣግሂድዎ። ስለዚ ጎይታ የሱስ ክርስቶስ ነፍሲ ወከፍ ዝምህሮ ዝነበረ ብዛዕባ ኣቦ እዩ። ብዛዕባ ገዛ ርእሱ ኣይኮነን ብዛዕባ ኣቦ እዩ። ናይ ኣቦ ሓሳብ ናይ ኣቦ ፈቓድ ዝገብር ነይሩ። ነፍሲ ወከፍ ፈውስን ተኣምርትን ተኣምራትን ዝካየድ ነገበር ከዓ ናይ እግዚኣብሔር ሓሳብ እዩ። እምበኣር በዚ ጋጣሚ እንታይና ንብል ዘለና ጎይታ የሱስ ክርስቶስ ኣብ ኣርባዕተ ወንጌላት ኩለን ዘገልግሎ ዓይነት ኣገልግሎት ኣቦ ከምኡ ሓሳብ እዩ። ኣቦኡስ ናቱ ሓሳብ ዘይኮነስ ናይ ኣቦ ሓሳብ እዩ ዘንፀባርቕ ነይሩ። ስለዚ ዕብራውያን ምዕራፍ ሓደ ቁፅር 3 እንድሕራ ርኢና ንሱ ናይ ክብሪ ነፀብራቅ ቅርፂ ባህሪ እንከሎ ኩሎም ብሓይ ቃሉ ፀዊሩ ሲ ኮሎስ ምንፃ ሓጢኣት ምስ ገበረ ኣብ ልዕሊ ኣብ የማ ናይ ኣቦ ተቐመጠ ምስ በለ እዚያ ዘድያ ዘለኹ ንሱ ናይ ክብሪ ነፀብራቅ ከንፀባርቆ ዝመፀ ንመን ነቦይ ከንፀባርቆ መፅ ክገልፆ ዝመፀ ነቦይ ክገልፆ መፅ እዩ። ስለዚ በዓል ጎይታ የሱስ ክርስቶስ ኣብ ገፅም ዝገብሮን ዝሰርሑን ዝነበረ እንታይ እንድሕራ ኢድና ኩሉ ናይ እግዚኣብሔር ሓቦ ሓሳብ እዩ። ስለዚ ኣብ ዮሃንስ ምዕራፍ 14 ቁፅሪ 10 ካብ 11 ዘሎ እንታይ ክብል ከሎ ኢና ንርኢ ኣነ ኣብ ኣቦ ከም ዘለኹ ኣቦ እውን ኣባይ ከም ዘሎ ዶ ኣይትሰኣምኑን ኢኹም ምስ በለ ወይ ተኣምን ኢኹም ምስ በለ እቲ ኣባይ ዘሎ ኣቦ ባዕሉ እዩ ግብርታት ዝግብር ዘሎ እምበር እዚ ንኣኻትኩም ዝነግረኩም ዘለኹ ዘረባይ ካብ ርእሰይ ኣይኩምኩን ዘረቡ ዘለኹ
ዝዛረቦ ዘመሓላልፎ መልእኽቲ ናተሓሳብ ኣይኮነን። ምክንያቱ እስራኤላውያን ኣይሁድ ወይ ኣይሁዳውያን ሰደቃን ፈሪሳውያን ዝሓትዎ ሕቶ ኩሉ ግዜ ጭንቂ ዝኾነ ነበረካ። ምክንያቱ ንሶም ዝፈልጡ ካብ ድንግል ማርያም ከም ተወልደ እዩ። ብስጋዮም ዝፈልጥዎ ብስጋዮም ዝግምትዎ ወድገዛውቶም መታዓቢቶም እዚ ከመይ ከምዚ ዝኸውን ዘሎ በሉ ኢሎ ክትፈልጡ ወ ኣነ ዝዛረቦን ዝገብሮን ኩሉ ካብ በውበየ ተለኣየ ከመፅ ናይ ውበየ ዝዛረቦን ዝመሓላልፎ መልእኽቲ ዝኸውን ደበለ ኩሉ ሲ ካብ ውበየ እዚ ከዓ ክትፈልጡ ይደሊ ኣለኹ ኣነ ኢሉ ኣብ ኣቦ ምህላወይ ኣቦውን ኣባይ ምህላው እመኑኒ ዘዘይ ኮይኑ ሲ ስለቲ ግብርታተይ ክእመኑ ኣነ ኣቦየ ደለኹ ኣቦ ከለኹ ሕጂ ዝገብሩ ዘለኹ ዝዛረቡ ዘለኹ ንዑን ኣመንኩም ግን ግብሪ ቦይ ረአዩ በቲ ኣነ ዝገብሩ ዘለኹ ሲ ናይ ኣቦይ ተግባር ምዃኑ ናይ ኣቦይ ስራሕ ምዃኑስ እመኑ ወይ ፍለጡ። ምክንያቱ ከምኡ ዝብሎም ዘሎ ንምንታይ እንድሕር ኢልና እስራኤላውያን ብዛዕባ ትንቢትን ነብን ፅቡቅ ገይሮም ትፈልጡ ነቢያት ከዓ ብዛዕባ ክርስቶስ እዮም ተዛሪቦም። ምክንያቱ ክመፅእ ከሎ እስያስ ምዕራፍ ሸውዓተ እንድሕር ርኢናዮ ክመፅእ ከሎ ኢሉ ብዛዕባ ጎይታ የሱስ ክርስቶስ ተነበዮ እቲ ህፃን ክመፅ እዩ እሱ ክመፅእ ከሎ ብትምህርቲ እዩ ድመፅ ኢሉ ኣብ እስያስ ምዕራፍ 7 ቁፅሪ 14 ትእምርቲ ክኸውን እዩ ከም ናይ ሰብ ሓሳብ ከም ናይ ሰብ ፍቓድ ኣይኮነ ድመፅእ ኣማፅ ክመፅእ ከሎ ትእምርቲ እዩ ትእምርቲ ክኸውን ከሎ ግን ምስ በለ ቀጥታ ሽዑኡ እዚ ወዲ ምስተወለደ እዚ ህፃን ምስተወለደ እዚ ማንኤል ክበሃል እዩ እዚ ምስተወለደ ኢሉ ምዕራፍ 7 ከዓ ወዲ ክውለድ እዩ ኢሉ እዚ ወዲ ክወለድ ከሎ ሓደ ነገር እዩ ዝኸውን ምልክቱ ከዓ እንታይ ትእምርቲ እንተኣምራት እዩ ዝኸውን ኢሉ ልክ ኣብ ተመሳሳሊ ነቢ እስያስ 35 ከዓ ከምኡ ክብል ከሎ ከዓ ንሪኦ ምልክቱ እዚ ምስ ምልክቱ እዩ ዝመፅእ ነቢያት ከሎም ክንበይ ከሎ ምልክቱ ኢሎ ውለድ ከሎ ካብ ድንግል እዩ ዝውለድ ትእምርቲ እዩ ዝኸውን ከም ሓሳብ ሰብ ከም ፍቓድ ሰብ ኣይኮነን ዝመፅእ ክመፅእ ከሎ ሜራክል ግን እሱ ጥራይ ከ ኣይኮነን ብትእምርቲ ከዓ ኣገልግሎቱ በዚ እሱ ምዃኑ ክትፈልጡ ኢሉ ነቢ እስያስ ሓደ ካብቲ ክንበ ከሎ ንርኢ ማለት እዩ። ብፍላይ ኣብ እስያስ 35 ቁፅሪ 5 ሽዑ ዕንቲ ዕውራት ክኽፈታያን ኣእዛን ፃውማት ከዓ ጋ ክብላ እየ ሽዑ ጎይታ የሱስ ክርስቶስ ምስ መፀ እቲ መሲሕ ምስ መፀ ሽዑኡ እዚ ክኸውን እዩ ዕቡራት ብዙሓት ክፈወሱ እዮም ትምህርቲ እንተኣምራትን ክኸውን እዩ ሓይሊ ኣገልግሎት ክፍፀም እዩ ብዙሕ ናይ እግዚኣብሔር ነገር ክኸውን እዩ እሱ ምዃኑ መለለየ ሓደ ካ ምልክት ኢሉ እዩ ዝዛርብ ዘሎ እግዚኣብሔር ኣምላክ ዝመስገነ ይኹን። ስለዚ ከዓ እምበኣር ኣብ ሉቃስ ምዕራፍ 7 ቆመሙ ቁፅሪ 23 ዘሎ ብፍላይ እንድሕር ኣርኢና እንታይ ድብል እቶም ሰባት ኣብ ኢየሱስ ምስ በፅሑ ከዓ ዮሃንስ መጥምቕ እቲ ዝመፅእ ንስኻ ዲኻ ወይስ ካልእ ኢና ክንፅበ። ምክንያቱ ዮሃንስ መጥምቕ ኢለ ይኽዎም ዮሃንስ መጥምቕ ኣብ ገለ እዋን ኣብ ዮሃንስ ምዕራፍ 1 ቁፅራ 29 እንድሕራ እንሆ እዚ ገንሸል ኣምላኽ ኢሉ መስኪሩ ኮይ ኣብ ገለ እዋን ግን እንታይ ኮይኑ ተባጃቢርዎ ተዳነጊርዎ ልኡኻት ሊኢኹ ናብ ኢየሱስ ክርስቶስ ሊኢኹ እስካ ሕተቱ እቲ ዝመፅእ ስኒ ወይስ ክንፅበ ኢና። ምክንያቱስ ኣነ ክፀርግ ዝመፅኹ መንገዲ የ ኢሉ መስኪሩ ኮይ ኣነ ምስራካ ሳኣንኩ ክፍአ ኣስራ ይክእልኒ ኮ ኢሉ መስኪሩ ኮይ እዚ ገንሸል ኣምላኽ ምዃኑ ኮ መስኪሩ ኮይ ግን ሰብ ይሞ ድኾነ ተደናጊርዎ ምስተደናጉሩ ልኡካት ሊኢኹ በሊ ሎሞ ዮሃንስ ሊኢኽና ናባኻ ክልእኸና ከሎ ብዛዕባካ እዩ ሓተና እቲ ክትመፅእ ዘለካ ስኻ ዲኻ ወይስ ከመይ ጎይታ የሱስ ክርስቶስ ቀጥታ ኣብዚኣ ዝበላ ኣነ ኣይበሎም እንታይ ዳ ኣብ ቅድሚኦም እቲዮም ሰባት ተለኣይኹም ዝመፁ ኣብኣቶም ሽዕዎ በቲያ ሰዓት እያ ሕሙማት ኣሕወ የብለና ክብርና ኣምላኽ ቁፅሪ 21 ሉቃስ 7 ሕሙማት ኣሕወየ ቃንዛ ካብ ርኩሳት መናፍስቲ ንብዙሓት ከዓ ኣሕወየ ንብዙሓት ዕውራት ከዓ ምርኣይ ሃበ የሱስ ከዓ ዕውራት ይርኢን ሓንካሳት ከዓ ይኸዱን ለምፃማት ከዓ ይፍወሱ ምስ በለ ፀማማት ከዓ ይሰምዑን ምዉታት ከዓ ይትስእ ኣለዉ ምስ በለ ንድኻታት ወንጌል እውን ንምስር ኣሎ ድሕሪ ቀጥታ ክልተ ደቂ ምስ ገበር ኪሉ ሞ እዚ ዝረአኹሞ ከዓ ንቀርቦ ምክንያቱ ዮሃንስ መጥመቕ ይፈልጥ እዩ የሱስ ክመፅእ ከሎ ምስኡ ተኣምራት ከም ዝኽተሎ ይፈልጥ እዩ እሱ እውን ዮሃንስ በዓል እውን መንገዲ ክፀርግ ይድመፀ ስለዚ እምበኣር ኢሎ እዚ ተኣምራትን ትእምርትን ኩሉ ናይ ኣገልግሎት ምሰራኣዮም ነቲዮም ሰባት ተለኣየ ከም ዝመፁ በሉ ዝረአኹሞ ከልኩም ንገርዎ ኮድ ገይሩ እዩ ነጊርዎ እዚ ምስ ነገሮ ዮሃንስ ይፈልጥ እዩ ምክንያቱ መፅኡ ትመስሕ እንታይ ክገብር ከም ዝኽእል ኣማፅኡ ተኣምራት ይክኸውን ኣገልግሎት ካ ተኣምራት እዩ ዝኸውን በሉ ከልኩም ንገሩ ዝረኣኹሞ ጥራይ ንገርዎሞ ሸዕኹ በረሃሉ ኢሉ እዩ ነቲኦም ልኡኻት ከምኡ ገይሩ ክልኡኸም ከሎ ንርኢ ማለት እዩ። እግዚኣብሔር ኣምላኽ ዘመስገን እዮም። ስለዚ ናይ ዮሃንስ መጥምቕ ምድንጋር ናይ ዮሃንስ መጥምቕ ጥራይ ዘይኮነስ ኣብ ሕቑፉ ምስኡ ዝነበሩ ሃዋርያት ከይተረፈ እውን ክጋገዩ ወይ ክዳናገሩ ከለዉ ንርኢና። ምክንያቱ እንታይ ኮይኑ ይስምዓካ መንፈሳዊ ጎይታ የሱስ ክርስቶስ ብዙሕ ግዜ መንፈሳዊ ነገር ይሕልፍ ነይሩ፣ መንፈሳዊ ነገር ይዛርብ ነይሩ። ንሳቶም ነቲ መንፈሳዊ ነገር ርድእዎ ግን ኣይነበሩ
ኣብ ገለ እዋን ክትሪእዎ ከሎም ብፍላይ ከዓ ኣብ ግሮሆራይት ምዕራፍ ሓደ ቁጥሪ ሽዱሽተ እንድሕር ርኢና እንታይ ድብል ክሕሰቦ እዚ ተሲ እዩ ተሲ ድሕሪ ትንሳኤ እዩ 40 መዓልቲ ኣብ ግሮሆራይት ብፍላይ ከዓ ኣብቲ ናይ መጀመርያ ቀዳሚ ምዕራፍ ክንሪኦ ከለና ን40 መዓልቲ ተመላለሶም። ንምንታይ ተመላለሶም ክንብል ከለና ክንሪኦ ከለና እንታይ ሞር እምነቶም ርግፀኛታት ክኾኑ ምክንያቱ ነቲ እሱ ተሰቂሉ ሞይ ተሲኡ ዝሰርሑ ስራሕ ንዕኡ ወንጌል ክሰብኩን ክነግሩ እንድሕራ ኮይኖም ብዛዕባ ትንሳኤ እዩ ርግፀኛታት ክኾኑ ስለ ዘለዎም ብዛዕባ ትንሳኤኡ ምልክት ከይተረፈ ኩሉ እናርኣየ ነቲኦም በዓል ቶማስ ከይተጠራጠሩ ከይተረፈ ስጉኡ እናተሓዘ ኣካላት እናርኣየ ርግፀኛታት ኮይኖም ልእኹዋት ኮይኖም እሙናት ልእኹዋት ኮይኖም ክለኣኹ ስለ ዘለዎ እዩ ጎይታ የሱስ ክርስቶስ ሓደ ካብቲ ዝገብሩ ዝነበረ ሽዑ ግን ብጣዕሚ ዝገርም እንታይ ኢሎም ሓይቶሞ በዚ ተኣኪቦም ከሎ ስታይ ኢሎሞ በዚ ወርሓት ንእስራኤል መንግስቲ ክተቕላ ዓላስ መዓስ እዩ ኢሎም ብዛዕባ ግዜ ሰዓትን እዮም ሓይቶሞ እሱ ብዛዕባ ሞትን ትንሳኤን ክዛረቡ እዩ ዳሓስብ ዘሎ እሳቶም ከዓ ብዛዕባ እስራኤል ኣባርነት ስለዝነበረት እስራኤል ተገዚኣ ስለዝነበረት ብዛዕባ መንግስቲ እስራኤል መዓስ ክትቆመላ ኢሎም ክሓቱ ከለዉ ንርኢ ሕጂ ሃዋርያት እንደዛርሱም ተደናጊሮም ከምዝነበረ ኢና ንርኢ። ስለዚ እንታይ ኢና ንብል ኣብዚ ሰባት በዚ ኣጋጣሚ ሰባት ኣበይናይ እዋን ኣበይናይ ግዜ ንሕና ንገዛርስና እግዚኣብሔር ተዛሪብና ከሎ ብዙሕ ሳዕ ብዙሕ ግዜ ዝደናገረሉ ሰዓት ኣሎ ካብ ቻለንጂ ምምፃእ ካብ ናሓርፈ ኣጋጣሚታት ክኸውን ይኽእል ብዝተፈላለየ መንገዲ እንታይ ይኸውን ነቲ ኣምላኽ ዝተዛረበካ እዋ ናይ ብሓቂ ድዩ ክሳዕ ክትብል ደረጃ ትበፅሐሉ ሰዓት ኣሎ። ስለዚ ንዮሃንስ መጥምቅ እምበኣር ጎይታ የሱስ ክርስቶስ ዝተዛረበ እንታይ እዩ ነቲዮም ልኡኻት ኬድኩም እዝረአኹሞ ንገርዎ እሱ ስለ ትርድኦ እግዚኣብሔር ተመስገን ይኹን። ዝገርም ግን ገለ ሰባት ከዓ ብዛዕባ ክርስቶስ የሱስ ከዓ ገለ ክገልፀሎም ከለዎ ከዓ ክንርኢ ከለና ካ ይገረም ዮሃንስ ምዕራፍ 4 ሳምራ ሰበይቲ ብዙሕ ግዜ ካንሰብካ ብዙሕ ግዜ ካዝሰማዕናዮ ብዙሕ ግዜ ዝተማሃርናዮ ድሕራሪእና እሳ ከዓ እቲ መሲሕ ክመፅእ ዝኽእል ስስካ ኢኻ ኢላ ከዓ ትብሎ ከሎ ምክንያቱ ሳዊ ካብቲ ዝበለቶ ካብቲ ዝተነበየላ ምክንያቱ እቲ መሲሕ ምስ መፀሲ ናይ ልብና ክነግረና እዩ በቃ ናይ ልብና ክነግረና እዩ ዝብል ብትንቢት መልክዕ ብፅሑፋት መልክዕ ፈልጡን ሰምዑን ስለዝነበረት እያ እንስኻ በቃቲ ክመፅእ ዘሎ መሲሕ ንስኻ ኢካ ኢላካ ብዛዕባ መሲሕነቱ ብዛዕባ ጎይትነቱ ከተራገፅ ከላ ከዓ ንርኢ። ስለዚ በዓል ጎይታ የሱስ ክርስቶስ ወይ እዚ ፈውስን ተኣምራትን ዝኮነሉ ንምንታይ እንድሕራ ኢልና ጎይታ የሱስ ክርስቶስ ዝፍፅሞም ዝነበረ ነፍሲ ወከፍ ነቦ ክገልፆ ስለተለየ ናይ ኣቦ ነፀብራ እዩ ኣቦ ሓሳብ ኮም ኣብ ደቂ ሰባት ሰናይ ምኳኑ ከምቲ ኣቀዲምና ክንዛርቦ ዝፀናሕና ወይ ኣቀዲምኩም ክትገልፆ ፅናሕ ፓስተር መርሃዊ ከምኡን ኣገልጋሊት ማሞ እንታይ እዩ ነይሩ ናይ እግዚኣብሔር ሓሳብ ሙሉእ ሓሳቡ ፍቃዱ እንታይ እዩ ሙሉእ ሰናይ እዩ ኣብ እግዚኣብሔር ሰናይ እምበር ክፉእ ዝበሃል የለን። እግዚኣብሔር ሰናይ ምዃኑ ክገለፅካ ወይታ የሱስ ክርስቶስ ናይ ኣቦ ሰናይነት ኣብ ገፅ ምድሪ እንዳገለፀ ይኸይድ ከም ዝነበረ ሓደ ካብኡ ክንርኢ ንኽእል ኢና። እግዚኣብሔር ኣምላኽ ተመስገን እዮም። ካልእ ስዕድና ክንሪኢ ንኽእል እንታይ እዩ መለከታ ፈውሲ ግዜ ጎይታ የሱስ ክርስቶስ ግለ ክፋል ዘይኮነ ሙሉእ ፈውሲ ካ ዘካየድ ነይሩ ናይ እግዚኣብሔር ሓሳብ ሙሉእ እምበር ጎደሎ ከምዘይኮነ ክገልፅ ስለደለየ ጎይታ የሱስ ክርስቶስ ብፍላይ ማቴዎስ ምዕራፍ 9 ቁፅሪ 35 ድሕራልና የሱስ ኣብ ኩሉ ከተማታት ኣብ ኩለን ዓድታት ኣብ ቤት ፀሎቶም እናማሃረ ወንጌል መንግስቲ ኣምላኽ እናሰበ ከምዝበለ ኩሎም ሕሙማትን ድናስን ናሓወየ ይኸይድ ነበረ። እግዚኣብሔር ኣምላኽ ዝተመስገነ ይኹን። ፍፁም ፈውሲ ፍፁም ተኣምራት ከምዚ ፓስተር ሰናይ ትገልፁ ፅና ፍፁም ዝኮነ እዩ ናይ እግዚኣብሔር ሓሳብ ፍፁም እዩ ናይ እግዚኣብሔር ፍቓድ ሙሉእ እዩ ጎደሎ ዝበሃል ስለዘየለ ናይ እግዚኣብሔር ፍቓድ እንታይ ምዃኑ ክንገልፅ ናይ እግዚኣብሔር ፍቓድ እንታይ ምዃኑ ክንፈልጥ እምበኣር ጎይታ የሱስ ክርስቶስ እዩ ብነቦ ገሊፁ ኣብ ገፅ ምድሪ ዝተመላለሰ ሙሉእ ፈውሲ ዝሃበ ሙሉእ ተኣምራት ዝገበረ ከም ሰባት ደጊሞም ኣሓመሙ ወይ ከዓ ፍፁም እቲ ሕማም ስስ ፍርቂ ፍርቂ ይኮነ ካ ሙሉእ ፈውሲ ዝገበረሉ ሓደ ንፅብራቅ ንበቦ ከንፀባረቆ ስለ ዝመፀ እዩ። ከም ተመሳሳሊ ማቴዎስ ምዕራፍ 4 ቁፅሪ 23 24 ድሕራሪኢና የሱስ ድማ ኣብ ኩላ ገሊላ እዩ ኣብ ኩላ ምስ በል ኣብ ቤት ፀሎቶም እናምሃር ወንጌል መንግስቲ ኣምላኽ እናሰበኸ ምክንያቱ ትምህርትን ተኣምራትን ዝኸውን ዝነበረ ንምንታይ ወንጌል ኣምላኽ ንምስባኽ እዩ ወንጌል መንግስቲ ኣምላኽ ንምስባኽ እዩ ኩሉም ሕሙማት ናብ ህዝቢ ዘሎ ኩሉ ድናስን እናሓዊ ዝዘውር ነበረ ወሪኡ እውን ኣብ ኩላ ሶርያ ብኩሎም ሕሙማት ከዓ በቢዓይነት ሕማም ዘለዎም ቃንዛን ኣጋን ዘለዎም ከዓ ሕማም ባርያ ከይተረፈ በብወርሒ ዝለዓሎም ከይተረፈ መፃግኡ ውን ከይተረፈ እንዳበለ ንሱ ከዓ በዕሉ ጎይታ የሱስ ክርስቶስ ኣሕወ እግዚኣብሔር ኣምላኽ ዝተመስገነ ይኹን። ስለዚ እዚ ዘሕወየሎም ምክንያት ንምንታይ እንድሕራ ኢላ ኣቦ ከምኡ ፍቓዱ ምዃኑ ናይ ኣቦ ፍቓድ ሙሉእ ምዃኑ ናይ ኣቦ ፍቓድ ሕማም ከምዘይኮነ
ኣንዛ ከምዚኦም ድናሴ ከምዘይኮነ ምክንያቱ እስራኤል ኣብ ትምህርቶም ከምኡ ገይሮም ስለተቀበልዎ ነቲ ሕማም ከምኡ ስለተቀበልዎ ውፅኢት ናይ መርገም ውፅኢት ናይ ሓጢኣት ገይሮም ከምዚ ኣቀዲምኩም ክትወልፆ ፅናዕኹም ገይሮም ስለዝቆፅሮ ነበሩ ንሕማም ተቀቢሎሞ ዘመናት እዮም ክኸዱ ፀኒሖም። ንኣብነት ኣብ ወንጌል ዮሃንስ ፓስተር ሰናይት ገሊፃቶ ነ 38 ዓመት ተደኒሱ ዝነበረ ሰብኣይ ኣብቲ ቀላይ ዝንቀሳቀሰሉ ግዜ ፀበበ ዝነበረ እዚ ሰብ እዚ ተቀቢልዎ እዩ ነሩ ኣናቲ ቀላይ ተስኡ ነ ቲ ቀላይ ከዓ ብዙሓት ሰባት ይቀድሞ ስለነበሩ ኣባቶ ተጨቢጡ ፀኒዑ ናብ መጨረሻ ግን ጎይታ የሱስ ክርስቶስ መፅዩ ካብ ድና ስኡ ክሕወ ከሎካ ንርኢ። ስለዚ ናይ እግዚኣብሔር ሓሳብ እዚ ምዃኑ ኢና ንርኢ ማለት እግዚኣብሔር ኣምላክ ተመስገን እዮም። ካልእ ካልእ ቀንዲንካ ናይ እግዚኣብሔር ሓሳብ ብበኣና ብኣይ ብኣኹም ብናይ እግዚኣብሔር ሰባት ብምእመን ብቅዱሳን ሰባት ክዓይን ከገልግል ከሎ እንታይ እንድሕራ ኢልና ከዓ ፈውስን ተኣምራትን ክገብር ከሎ ንምንታይ ዝገብር እንተይና ኣቓልቦ ንምስሓብ ኣቓልቦ ንምስሓብ። ምክንያቱ ኣቓልቦ ሰባት ሕሙማት ከለዉ ቃል ኣምላኽ ሰቢካዮም ክሰምዑልካ ዘይክእሉ ግዜ ሰዓት ኣሎ። ምክንያቱ ግድ ዝብሎም ብዛዕባ ሕማሙን እዩ ብዛዕባ ዘለዎ ኩነታት እዩ ብዛዕባ ዘለዎ ኩነታት ፈቲሕካ ድሓር ወንጌል ኣምላኽ ክሰብኩም ከለካ ከዓ ቀጥ ክሰምዑካ ከም ዝኽእሉ። ምክንያቱ እዚ መፅሓፍ እዚ ኣብ ምንታይ ኢና ንሪኦ ኣብ ግብረ ሃዋርያት ምዕራፍ 8 ቁፅሪ 6 7 ፊልጶስ ሓንቲ ካብቲን ሰማርያ ዝኸደሉ ሰዓት ሓንቲ ካብቲን ሰማርያ ምስ ከደ ዝኾነ እንታይ እዩ ካብቶም ርኩሳት መናፍሲ ዝሓደሮም ብዙሓት ሰብ ድማ እቲ መናፍሲ ብዓብይ ድምፂ እናጨደሩ ወፁ ብዙሓት ድንሳትን ሓንካሳትን ከዓ ሓወይ ሞ እቶም ህዝቢ ነቲ ፊልጶስ ዝገብሩ ተኣምራት ምስ ረአዩ ምስ ሰምዑ ሽዑ ኢሎም ሓቢሮም ናብቲ ንሱ ዝዛረቡ ዝነበሩ ኣቕለቡ ሪኢኹም እቲ ተኣምራት ኣቐልቦኦም ስሒቦዎ። ምክንያቱ ኣቐልቦም ዝሰሓቦ ንምንታይ እንድሕር ረአዩና ኣብኣ ኣብታይ ምዕራፍ 8 ልክዕ ጠንቋልቲ እውን ከምኡ ክገብሩ ስ ስምዖን ጠንቋል በዓሉ ኣብ ሰማርያ ሓደ ካብቲ ከተማ ብጥንቁልና ኣሰንኪርዎም ዝነበረ ሰብ እዩ። እዚ ዛዕባ ዓይላ ኣምላኽ ዝበሃስ እዚ ኢሎም ክሳዕ ዝኣም ናይ ኣምላኽ ሓይሊ ናይ እግዚኣብሔር ፀጋ ኣብዩ ዝግለፅ ዘሎ ኣብዚ ስምዖን ጠንቋል እዩ። ክሳዕ ክንዲዚ ጠንቋልቲ ኮ ወይ ኣጋንንቲ ኮ ከይተረፈ ብተኣምራት እዮም ንሰባት ኣእምሮ ዝሕዙ ብፈውሲ እዮም ኣዴታትና ዋላ ንሕና እውን እንተኾና ኮ ንኸይድ ዝነበርና ንምንታይ ድ ሰብ ኮና ጥንቋላ ዝኸይድ ኮ ንምንታይ ድ ተሓዩ ዋላ ዝኸደሉ ምክንያት ኮ ንምንታይ ድ መፍትሒ ስ ከምፅእ ስለደለየ ነገራት ክፍትሑ ቁፀራት ክፍታሕ ስለደለየ ብኣ እግዚኣብሄር ሰይጣን ንዓ ጥቀመላን ድዩ እግዚኣብሄር ከዓ መሰረቱ ፈውሲ ተኣምራትን ምንጩ ካብ እግዚኣብሄር እዩ። ሰይጣን ከዓ ኮፒ እዩ። ሰይጣን ኩሉ ዝገብሮ ዘበለ እግዚኣብሄር እንታይ ፈቃዱ ምካን ዝፈለጥ እዩ ሓቀኛ ፈውሲ ኮነ ዝገብር ሓቀኛ ዝኮነ ተኣምራት ኣይኮነ ዝገብር ይቅዳሕ ንዓ ትመስል ዳምፀ ሽዑኡ ነቲ ናይ ሰባት ኣብ ጭንቀት ኣብ ፍርሓት ኣብ ጥርጥር ዘለዉ ናቱ ክገብሮም ናቱ እንደምቀደሙ ግን ርግፀኛ ኮይኑ ናቱ ክገብሮም ከዓ ከም ዓይነት ሲስተም ይጥቀም። ስለዚ ስምዖን በዓሉ ጥንቆልኑ ኣሰንኪርዎም ስለነበሩ እዮም እዚኦም ሰባት እዚኦም ናይ ፊልጶስ ትእምርትን ተኣምራትን ኣቓልቦም ክስሕቦ ዝኽኣለ እዋ ሙኻልእ ከ ሓይደሎም ስምዖን ጠንቋል ኮ በዕሉ ክሳዕ ዝግረም በዕሉ ክሳዕ ዝድና እዚ ሓይሊ ኣምላኽ ከመይ እዩ ዝኸውን ዘሎ ኢሉ ክሳዕ ዝግረም እዚ ጠንቋል እዚ ብፍፁም ሰባት ናብኡ ኣቓልቦ ስሕቡ ዝነበረ ሰብ እዩ። እሱ በዕሉ ሲ በቂ ሓደ ካብቲኦም ግብር ሓይሊ ዝገብር ተኣምራት ዝገብር ከም ምኳኑ ሰማዕ ካብ ርሑቅ ቦታ ዝመፅኦ ዝነበረ ሰባት እዮም ሰባት ተቋፂሮም ዝነበረ ሰብ እሱ ግ በዓሉ እቲ ሓይሊ ኣምላኽ ምስ ረኣየ ኣቓልቦ ከም ተሰሓብ ናብ ሃዋርያት ከም ዝመፀ እሱ ኣሚኒ ጥራይ ክሪኦ ኮን ከም ተጠምቀ መፅሓፍ ቅዱስ ዛረበና ኣብኡ በዕሉ ኣብ ግብረ ሃዋርያት 8 ካብ 9 ካብ 11 እንድሕራ ኢልና እዮ። ስለዚ ብጥንቁልና ኣሰንኪሮም ስለዝነበረ ሰባት በቲ ጥንቁልና ከመይ ፈወስ ጥራይ ዘገድሶም ሰባት። ስለዚ እዚ ሓይሊ ኣምላኽ ክግለፅ ከሎ ናይ እግዚኣብሔር ተኣምር ክግለፅ ከሎ ሓደ ካብቲ ዝኸውን ሰባት ኣቓልቦኦም ይሰሓብ ዋላ ብሉይ ኪዳን እንድሕራ ኢልናዮ ኣብ ዳንኤል ምዕራፍ 2 እንድሕራ ኢልናዮ ንጉስ በዓሉ ንጉስ ነክብሉ ነፅር ኣብዚ ብጠንቆት ተኸይቡ ነሩ ብጠንቆት ተኸይቡሉ ዝነበረ ንምንታይ እንድሕራ ኢልና መፍትሒ ስለደለየ መፍትሒ ስለደለየ ኣብ ዝኾነ ዓይነት ሕልሚ ክሓልም ከሎ ጠንቆት ተሳሒቦም ጠንቆት ምክንያቱ ቅድሚ ሕጂ እንታይ ዝገብር ነይሩ ሕልሚ ይነግሮም ነቲ ሕልሚ ከዓ ፈትሑሉ ነሮም እዚኦም እንታይ ሕልሚ ምስ ነገርኩም ንፈትሑለ ኢሉ ቀታ ዝበለ እንታይ በሉ ሕልሙ ጠፊእ ንሎ እቲ መፍትሒ ከዓ ጠፊእ ንሎ ስለዚ ሕልሙ መፍትሒ ንገርኒ መን ይፍለጠ ወላ በዓል እንተ ጠንቆልቲ ሸዓ እንታይ እዮም ኢሎም ኣብቲ ፅሑፍ ኣብ ምዕራፍ 2 ድሕራሪነ እዚ ሲ ኢሉ ኣምላኽ ጥራይ ክገልፃ ትኽእል እምበ እዚ ክገልፃ ይኽእል በቃ ሕልሚ ድሕራሪ ነገርካና ክንፈትሖ ንኽእልና ኢሎም በቃ ጠፊእዎ በሉ ንስኻትኩም ብምሉእ ክንጠፍኡ ኢኹም ኢሎም ዳንኤል ናይ ኣምላኽ ሰብ ግን ኣብኡ ነይሩ ክብርና ኣምላኽ
كاب 10 4 دانيال معرف كلت كاب 10 4 كاب بتشرس 4 ساعات عند حرالينا دانيال نفس شمت كمت نفس انكم تسال زخال المغنيات حق الحق اللي تنا نخل لنا تشرس للفتح لو ام لا تصلي حلمو نغيرو مفتح خا نغيرو بل كما خاد زبل منفس امالك تزلو يدا لدانيال املاح زو كفو خط صبو زو ويلو كسع زبل لنقص عالقو سحابو انتي عند حرالينا تامرات نايكزابي نايكزابي لا تابع سلازم بقى تأمرات فوسم هيوت أجل قلت مملان كجل كله حد انتهى يدخل دنا أقل وسبعة كسحب زقدر إخزابير عمله سمس كان يكون ويش هالسمس كان يكون سلازم إخزابير كتكم كله ناتو بيزنس يتكم ناتو حساب يتكم إخزابير معنا وين بقى أنا كعين سرع كله خا ناتو أجندة يتكم ناتو حساب يتكم حسابه كل انتهى ناتو حساب كم يجرو أقل مدريين تمارا إذن ولا حجيو نحن مبسط الكرسوس كينا نتصور قدرنا مبسط الكرسوس كينا ناي كرسوس نتصور إلى نقطة ناي إكزافير حسن ناي إكزافير أجندة أو قدس مدري أنت مخاني إلى نقطة وكرت كينا مبسط كينا أو قدس مدري إلى نقطة كرسوس نبو وكيلو نبو خنتصور أبز قدس مدري كرسوس يلا أبز قدس ساعسي كرسوس منفس كين أبينا بهمن أكل داعم صوت زبل ألو سلازي إذا ما فزي بعنا حين كسر هندلي إجزاء بيه أنت عينك حسبكم زلوا ديك سبع سنة حسبكم زلوا سنة فقدكم زلوا كي جلتش اللي إمت إجزاء بيه عمل حسمس كان يكون بعد بزي كلماتي كبرت تختتبتنا زي لو معتي كذا ما يكفان ملكته هو سنسبل لو معت بزي خاخر النايم سخاتكم بروخاتكم أبقت علي بستمسال سالة عرقسي نخلي كفان سلن الرخب تبارخو برخاتكم شالوم كم تخاتلتنا من البات لوم معلتي كريستوس يسوس كم تهيوتو زهابني هيوتي كبود اللي امونا ينسحات صالوت كتسل يدلي اتولو اذا انا زولو قد الدحري دي قمنا وكرم املاخ نغرا قويتا يسوس يمسك نكالو قالك اخسمع قزيست زهاب كاني انا حتي اتنياه يناخي نسغاس لي كتبل كاب سماي كم زمتاكا كم تسغالكا كم زموت كان تسيكاون ابيوان املاخ كم زلخا ومولو لبي يأمن بافيكا يمسكر الله قويتا يسوس هيوتكا كم ذهب كاني حج لبي هبك الله لا تقبل كاني تمسكن حج انا داقم توليد حتى فترت كوينه باسم يسوس امين ملختي كاب كيبرون تمرت متحف قدوس اب كلته متحف تزولو برهانات زبل اب تمرتي اب قرب اوان كجمر مخانو كيبرون تمرت مصحف قدوس يبسر كيبرون تمرت مصحف قدوس نبركت زبل عمتات مؤمنات ام مهارن اقل قلت ام سلطان انزركب بعمقو تمرت صقا زفلت عبي بيت تمرتي حجد ما اب كلتا مصحف تزولو برهانات زبل تمرت قريبو تتقمتو خدكونو يعدم اذا تمرت نخت مسقبو اب كيبرون بايبل سكول شومونتي @gmail.com نايكت مهارو دليتكم سددولنا زبلت حبريت ام سدليو اب سكرين زلو تليفونات توكسونا نسخاتكم بركاتهم ملختي كاب كيبرون تمرت مصحف قدوس اب كلته مصحف تزولو برهانات زبل اب تمرتي اب قرب اوان كجمر مخانو كيبرون تمرت مصحف قدوس يبسر كيبرون تمرت مصحف قدوس نبركت زبل عمتات مؤمنات ام مهارن اقل قلت ام سلطان انزركب بعمقو تمرت صقا زفلت اب بيت تمرتي حجد ما اب كلته مصحف تزولو برهانات زبل تمرت قريبو تتقمتو خدكونو يعدم اذا تمرتي نخت مسقبو اب كيبرون بايبل سكول شومونتي @gmail.com نايكت مهارو دليتكم سددولنا زبلت حبريت ام سدليو اب سكرين زلو تليفونات توكسونا نسخاتكم بروخاتهم